ሃሌሉያ። ማላራዳ ላባራባዳ ላባራባጋ ላባራባጋዳ ላባዳሳ። እስኪ ሃሌሉያ ክንጸልይ ኢና። እግዚኣብሔር ኣምላኽና ሰናይ ክገብር እዩ። ሕጂ እውን ምብጻሕ ኣሎ። ሃሌሉያ። ብዘይረኣኻዮ ብዘይትፈልጦ ዳይሜንሽን ምብጻሕ ኣሎ። ሃሌሉያ። ትማሊ ከምኡ ኢልና፣ ኣነ ጓሳኹም እየ ኢልና። ሃሌሉያ። እወ ንጓሰ ንሕና፣ ቃልካ ሂብካና እንዲኻ ኣቦ። ትማሊ ሃሌሉያ ማእለያ ዘይብሉ ጸጋ ኣሎ ባኹም ኢልና። እወ ጸጋ ኣሎ። ብጸጋ ንዓይ ንብሎ። ሃሌሉያ። ሕጂ ኸ ሃሌሉያ ኣምላኽና መንፈስካ ክትክዖ። ሃሌሉያ። ብዘይረኣናዮ ዳይሜንሽን ቃልካ ልኢካ ከተናግፈና ኣቦ። ማካታራባካቶሳባዳባዳባሳ። ቃል ዝመጻሉ። ሃሌሉያ። ቃል ዝተቐበለ ኣይሓፍርን እዩ። ሃሌሉያ። ማላባዲያቦሽ ረበበበበበሼ። ሃሌሉያ። የሱስ ዝመጻሉ፣ ቃል ዝመጻሉ፣ ሃሌሉያ፣ ኣይሓፍርን እዩ። ሕጂ እውን ናትካ ደበና ንደልዮ ኣለና። ናትካ ክብሪ ንደልዮ ኣለና። ናትካ መንፈስ ንደልዮ ኣለና ኣቦ። ማላቫዳላቫዶሳ ረበበበበበበሼ። ሃሌሉያ። ማክላዳሶ። ናትካ መንፈስ ንደሊ ኣለና ኣቦ። ናትካ መንፈስ፣ ሃሌሉያ። ዘበረትዕ መንፈስ፣ ዘተስእ መንፈስ ኣቦየ። ሜክቴሌቬዲዮስ ኤቬጋላባዶራባጋዳሳ። ኖ፣ ኖ፣ ኖ። በጺኻ ኣይትኸይድን ኢኻ። ሎሚ ብሓድሽ ዘይቲ ዳዊት ረኸብክዎ፣ ብሓድሽ ዘይቲ ቀባእክዎ ከም ዝተጻሕፈ። ሃሌሉያ። ማክታራባዶሴ። ቃሉ ሒዝካ ክትከይድ ኢኻ። ሃሌሉያ። መዝሙር ተመሊእኻ ክትከይድ ኢኻ። ሓጎስ ተመሊእኻ ክትከይድ ኢኻ። ማትራባዶሴ ደደደደደደደደደደደደ። ሃሌሉያ። ማባዶስ ኣባዳና ማና ማና ማሴ። ሃሌሉያ። ኣላራዳላራዳዳዳዳሴ። እስከ ዝጸምአት ነብሲ ሎማዓንቲ በቃ ተረኸበለይ ትበሎ። ተረኸበለይ። ዝጸምአ እንተሎ እዩ ዝብል። ዝጸምአ እንተሎ፣ ከከም ዝጸማእኻዮ ዘርዊ ኣምላኽ እዩ። ከከም ዝደለኻዮ፣ ከምቲ መስፈር ዝደለኻዮ፣ ሬቦዶ ሳባዳ ላባዲያሴ፣ ለበበበበበበበሼ። ኣቦ መንፈስካ ልቐቐልና፣ መንፈስካ ልቐቐልና፣ ክብርኻ ልቐቐልና። ሬበደ ኬሼ ኬቴ ቦሮዶሴ። ነብርሃም ቃል መጸሉ ኢሉ። ሃሌሉያ። መጀመርታ ቃል እዩ መጺኡ። ሃሌሉያ። ኖ፣ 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 ዝወርሰካ ካልእ ኢልዎ። ቃል መጺሉ። ቃል የሳግረካ እዩ። ቃል፣ ቃል የጽንሓካ እዩ። ተስፋ ሂበካ እዩ። ቃል የኪደካ እዩ። ኣምላኽ ይባረኽ። ሃሌሉያ። ሎሚ መንፈስካ ክትለቅቕ ኣቦየ፣ መንፈስካ ክትለቅቕ። መሃላዳ ባዶሳ ራባባባባባባባባባባባባሴ ሼፓፓራባዶሴ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ካልእ ዝገብር፣ ናይ እግዚኣብሔር መንፈስ ዘበርትዕ። ሃሌሉያ። ሮቦ ሼኬቴኔሜደለበደለበደሼ ሮቦ ሼቴፔ። ሃሌሉያ። ካልእ መንፈስ፣ ካልእ መንፈስ ነበሮ። ሃሌሉያ። ለበደለበዶሴ፣ ለበደለበደሴ። ሎሚ ብእምነት ትዓቢ፣ ሎሚ ብተስፋ ትዓቢ ነፍሲ፣ ሎሚ ብሓይሊ ትዓቢ ነፍሲ፣ ብጸጋ ትዓቢ ነፍሲ በኢየሱስ ስም። ናይ እግዚኣብሔር መንፈስ፣ ሃሌሉያ። ለበደሴ ራእይ ትቕበለሉ ነፍሲ ክትህሉ፣ ራእይ ትቕበለሉ፣ ሃሌሉያ፣ ትጎየሉ በኢየሱስ ክርስቶስ ስም። ማላባዶሳ ራባዳላባዳሳ ራባባባባባባባባሳ። ሓለፋ ጥበበኛ ትሰርዕ ቃልካ ኣሎ ኣቦየ። ኣቦየ ቃልካ ክትልእኽ፣ ሃሌሉያ፣ ዘለብም ቃልካ። ሓለፋ ምሁራት ዝሰርዕ ቃልካ። ሄይ፣ ማላራዳ ሶፕራዳ ላባዲያሴ፣ ማላራባዳ ላባዳሴ። ሃሌሉያ። ሎሚ ወንጌል ዝቕጽለሉ ሓይሊ፣ ዘቐጽል ሓይሊ በኢየሱስ ስም፣ ዘጉይ ሓይሊ፣ ንኣገልግሎት ዘጉይ ሓይሊ በኢየሱስ ክርስቶስ ስም ኣቦየ። ሜሌፔኮቶሮቦዲ ካፓታሳታታታታ። ሃሌሉያ። ሃሌሉያ። ሞሮዶሎቦዶሴ። ንደሊ ኣለና መንፈስካ፣ ናትካ ክብሪ ንደሊ ኣለና ኣብዚ ጉባኤ በኢየሱስ ስም። ናትካ ህላውነት ፈውሲ ዝህብ፣ ጥዕና ዝህብ በኢየሱስ ክርስቶስ ስም። መንፈሳዊ ፈውሲ ዝህብ፣ መንፈሳዊ ጥዕና ዝህብ ናትካ ክብሪ፣ ናትካ ክብሪ። መሃላባዶስ ሳባዳላባጋዳላባዶስ ማጋዳላባጋዶሴ። ናትካ ረዚን ክብሪ ኣቦየ፣ ናትካ ህላውነት በኢየሱስ ስም ኣቦየ። ዝለወጥ ዘኽይድ፣ ሃሌሉያ። ማታራባቶ ሼቴፔቴፔቴ። ሬለለለለሴ። ኤለለለለለሴ። ክሮቦዶ። ሃሌሉያ። ራባባባባባባባባባባባ ሳላባዳላባ ራባዳላባራዳሴ። ኣሎ እምበር ንስኻ ምሳይ፣ ምሳይ ጽኑዕ ብኣኻ ልበይ ተኣማሚነ ዝወጽእ ክትመልስ ንምርኮይ። ሃሉ እስከ ንበሎ። ሃሉ እምበር ንስኻ ምሳይ፣ ምሳይ ጽኑዕ ብኣኻ ልበይ ተኣማሚነ ዝወጽእ ክትመልስ ንምርኮይ። ሃሌሉያ። ሃሉ እምበር ንስኻ ምሳይ፣ ምሳይ ሃሌሉያ። ናይ ኣምላኽ መውጻእ ምሳኻ ይዓወት። ሃሌሉያ። እሱ ጥራይ ይሃሉ ምሳኻ። ሃሌሉያ። እሱ ጥራይ ይሃሉ ምሳኻ። ሃሌሉያ። ሃሌሉያ። ራዳላባዶስ ኤራባባባባቦስ። ሃሌሉያ። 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 እስኻ ጥራይ ሃሉ ምሳና። ሓንትስ ኢልዎ በቃ፣ እስኻ ጥራይ ሃሉ ምሳይ። ሓንትስ ክብርኻ ጥራይ ሃሉ። ሃሌሉያ። ናትካ ክብሪ እስኻ ጥራይ ኣይትፈለየና እምበር ዝኾነ ክመጽእ ይኽእል እዩ። እስኻ ተሊኻ ግን ንሰግሮ ኢና። ሃሌሉያ። ብናትካ ጸጋ ንሰግሮ ኢና። ምኽንያቱ እቲ ናይ ውሽጢ ሰብነትና ተበርትዕ እስኻ ኢኻ ኣቦይ። መንፈስካ እዩ ናይ ውሽጢ ሰብነት ዘበርትዕ። ሃሌሉያ። ናይ ውሽጢ ሰብነትኩም መታን ክትበርትዑ ተስፋ ጽዋዓኹም ሃብቲ ክብርኹም ኢሉ። ሃሌሉያ። ናይ ውሽጢ ሰብነት ሎሚ ክሕየል በኢየሱስ ስም። ናይ ውሽጢ ሰብነቱ ዝበርትዐ፣ ሃሌሉያ። ማንም ቻለንጅ ኣይሕዞን እዩ፣ ሃሌሉያ። ተሳጊርዎ ይወፅእ። ምኽንያቱ ከምኡ ኢሉ ቃል ኣምላኽ፣ ብኣኻ ንቐፅሪ ንዘሎ፣ ሃሌሉያ። ብኣኻ ንቐፅሪ ዘሎ፣ ሃሌሉያ። ሃሌሉያ። እግዚኣብሔር ንሓፁር። ሃሌሉያ። ብኣኻ ንቐፅሪ ንዘሎ ኢና ኣቦየ። ናይ ውሽጢ ሰብነትካ ተበርቲዕኻ፣ ሃሌሉያ። ማንም ኣይሕዘካን እዩ፣ ሃሌሉያ። ቬዳ ላባዶስ ኣቦ፣ ሃሌሉያ። ሬበበበቦሴ። ሎሚ በኢየሱስ ስም ነፍሲ ወከፍ ነፍሲ ናይ ውሽጢ ሰብነታ ክትሕደስ። ዘጓዕዝ ዘመናት ናይ ውሽጢ ሰብነት መንፈሳ ኣብቲ መንፈስና ብርትዐ ክኸውን ኣቦ፣ ኣብቲ መንፈስና ብርትዐ ክኸውን ኣቦይ። ላባዳ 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 ላባዳሳ ኣምላኸይ ማላራዳ ላባራዳ ላባራዳ ላባዳ ላባራዳ ላባራዳ ላባዳ ላባዳ ጋላራዳ ጋላባራዳ ጋላባዳ ላባዳሲ። ሃሌሉያ። ኣምላኽና ሰናይ እዩ። ሃሌሉያ። ሎሚ ንዓና ዝመደቦ በረኸት ኣለዎ። ሃሌሉያ። ንዓኻ ንዓኺ ዝመደቦ በረኸት ዝመደቦ ቃል ኣሎ። ሃሌሉያ። ምቕባል ናትካ ጉዳይ። ዘሳግረካ እቲ ቃል እዩ። ዘሳግረካ እቲ መልእኽቲ እዩ። ሎሚ ልብኻ ኣግፊሕካ ክትቅበሎ። ሃሌሉያ። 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 ጎይታ ይባረኽ። ምስ ሳማ ሓውና ኮይንና። ሃሌሉያ። ቅዱስ ኮይና ንኣምላኽና። ሃሌሉያ። ሃሌሉያ። ኣምላኽና ህያው ኢሎም እውን ሞይቱ ተዝተርፍ ሞይቱ ተዝተርፍ ነቢይ ኢየሱስ ክርስቶስ ተስፋ ዘይነበሮም ሰባት ነይሮም። ኢየሱስ ግን እንታይ ኮይኑ እዩ? ኣብቲ መቓብር ኢየሱስ የርወን። ሃሌሉያ። ኣብቲ መቓብር መሓመድ ኣሎ። ኣብቲ መቓብር ክርስቲያን ኣሎ። ኣብቲ መቓብር ቡድሃ ኣሎ። ኢየሱስ ክርስቶስ ግን እንታይ ኮይኑ እዩ? ኣብቲ መቓብር የልቦን፣ ንሱ ተንሲኡ እዩ። ኣሜን። ንሱ ህያው ስለ ዝኾነ ኣባኻ ዘሎ ነገር ህያው እዩ። ሃሌሉያ። ኣብ ቤትካ ዘሎ ነገር ህያው እዩ። ሃሌሉያ። ሃሌሉያ። ኣልኣዛር ሞይቱ ምስ ተንስአ እንታይ ይብለና ቃል እግዚኣብሔር? ኢየሱስ ክርስቶስ ምስ ጸውዕዎ ናብቲ ቤቱ ዝመጸ፣ እቶም ንኣልኣዛር ካብ መቓብር ጸዊዑ ካብ ምዉታት ከተንስኦ ከሎ ምስኡ ዝነበሩ ህዝቢ ኸኣ ይምስክሩሉ ነበሩ። ንሳቶም ምስኡ ዝነበሩ ጥራሕ ዘይኮኑ፣ ኣብዚ ዘመን ኮይንና ኢየሱስ ክርስቶስ ሞት ሓይሊ ከም ዘለዎ ንዛረብ ኣለና። ኣብ ልዕሊ ሕማም ሓይሊ ከም ዘለዎ ንዛረብ ኣለና። ኣብ ልዕሊ ማእሰርቲ ስልጣን ከም ዘለዎ ንዛረብ ኣለና። ኣብ ልዕሊ ሕንቅል ሕንቅሊተይ ስልጣን ከም ዘለዎ ንዛረብ ኣለና። ኣብ ልዕሊ ጭንቀት ስልጣን ከም ዘለዎ ንዛረብ ኣለና። ኣብ ልዕሊ ሓይሊ ጸልማት ስልጣን ከም ዘለዎ ንዛረብ ኣለና። ምስክር እየ ኣነ በሉ። ሃሌሉያ። ምስክር እየ ጸልማተይ ከም ዝገፈፈ፣ ሕማመይ ከም ዘርሓቐ፣ ማእሰርተይ ከም ዝበንጠሰ፣ ዝኾነ ይኹን ጸልማተይ ከም ዝገፈፈ። ኦ ሃሌሉያ። ኣነ እውን ምስክር እየ። ሃሌሉያ። ኣብዚ ዘመን ብመንፈስ ቅዱስ ሓይሊ ናይ ክርስቶስ መንፈስ ስለ ዘሎኒ ምስክር እየ። ኢየሱስ ተንሲኡ። ምስክር እየ ነቲ ዝሞተ ነገራተይ ከም ዘተንስአ። ሃሌሉያ። ኣሎ ትብል፣ ኣሎ ትብል ሞይቱ እናተባህለ፣ ኣሎ ትብል ሬሳ እናተባህለ፣ ኣሎ ትብል ጨንዩ እናተባህለ፣ ኣሎ ትብል መዓልታት ዘሕለፈ፣ ህይወት ኢኻ ኢየሱስ፣ ህይወት ኢኻ፣ ህይወት ኢኻ ኢየሱስ፣ ህይወት ኢኻ፣ ህይወት ኢኻ፣ ትንሳኤ ኢኻ ኢየሱስ። ናይ መን ንብዓት ከዘይተደረዘ? እስከ ንገሩኒ። ናይ መን ሕቶ ከዘይተመለሰ? ናይ መን ሕንቅል ሕንቅሊተይ ከዘይተፈትሐ? ናይ መን ሽግር ከዘይተለዓለ? መዕረፊኻ ኢየሱስ፣ መዕረፊኻ፣ መዕረፊኻ፣ መዕረፊኻ ጎይታ። ኦ ሃሌሉያ። መዕረፊኻ ኢየሱስ። ናይ መን ህይወት ከዘይተለወጠ? ናይ መን ጸልማት ከዘይተገፈፈ? ናይ መን ታሪኽ ከዘይተቐየረ? ናይ መን ናብራ ከዘይተባረኸ? ህያው ኢኻ ኢየሱስ፣ ሰላም ኢኻ፣ ሓጎስ ኢኻ ኢየሱስ፣ ሓጎስ ኢኻ ኢየሱስ። ትፍውስ ኣሎኻ፣ ተናግፍ ኣሎኻ፣ ተድሕን ኣሎኻ፣ ተኣምር ትገብር ኣሎኻ። ሃሌሉያ። ኢየሱስ ህያው፣ ህያው፣ ህያው። ኢየሱስ ህያው ኢኻ። ህያው፣ ህያው፣ ህያው። ኢየሱስ ህያው ኢኻ። ህያው፣ ህያው። ኣብ ከተማ ቫንኮቨር ኣዊጅና ክንከይድ ኢና። ህያው፣ ህያው፣ ህያው። ኢየሱስ ህያው ኢኻ። ህያው፣ ህያው። ኢየሱስ ህያው ኢኻ። ህያው ኢኻ። ህያው ኢኻ ጎይታ። ህያው ኢኻ። ህያው ኢኻ ኢየሱስ። ህያው ኢኻ። ህያው ኢኻ ጎይታ። ህያው፣ ህያው ኢኻ ኢየሱስ። ትማሊ ኔርካ፣ ሎሚ እውን ኣለኻ፣ ገና ዘላለም ክትገዝእ ኢኻ። ኣልፋ ኦሜጋ፣ ቀዳማይ ዳሕራይ፣ ገና ዘላለም ክትገዝእ ኢኻ። ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ፣ ህያው ኢኻ ኢየሱስ፣ ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ፣ ህያው ኢኻ ኢየሱስ፣ ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ፣ ህያው ኢኻ ኢየሱስ። ሃሌሉያ፣ ብሽብሸባ። ኣሜን፣ ኣሜን፣ ኣሜን። ዝሞተ ኣምላኽ ኣይነምልኽን ኢና። ሃሌሉያ። ኦ ኢየሱስ፣ ህያው ኢኻ፣ ህያው፣ ህያው፣ ህያው። ኣሎ ትብል ሞይቱ እናተባህለ፣ ኣሎ ትብል ሬሳ እናተባህለ፣ ኣሎ ትብል ጨኒ እናተባህለ፣ ኣሎ ትብል ዓጽሚ፣ ኣሎ ትብል፣ ኣሎ ትብል ሞይቱ እናተባህለ፣ ኣሎ ትብል ጨኒ እናተባህለ፣ ኣሎ ትብል ሬሳ እናተባህለ፣ ኣሎ ትብል መዓልታት ዘሕለፈ። ህይወት ኢኻ፣ ህይወት ኢኻ፣ ህይወት ኢኻ ኢየሱስ፣ ህይወት ኢኻ፣ ህይወት ኢኻ፣ ህይወት ኢኻ ጎይታ፣ ህይወት ኢኻ፣ ህይወት ኢኻ፣ ህይወት ኢኻ ጎይታ፣ መድሓኒ ኢኻ፣ መድሓኒ ኢኻ፣ መድሓኒ ኢኻ ጎይታ፣ መድሓኒ ኢኻ፣ መድሓኒ ኢኻ፣ መድሓኒ፣ መድሓኒ፣ መድሓኒ ኢኻ፣ መድሓኒ ኢኻ፣ መድሓኒ ኢኻ ጎይታ፣ መድሓኒ ኢኻ፣ መድሓኒ ኢኻ፣ መድሓኒ ኢኻ ጎይታ። ትዝንን ኣሎኻ፣ ትፍውስ ኣሎኻ፣ ተድሕን ኣሎኻ፣ ተኣምር ትገብር ኣሎኻ፣ ትፈትሕ ኣሎኻ፣ ትምልስ ኣሎኻ፣ ትቑጽቁጻራ ዘበለ ትፈትሕ ኣሎኻ፣ ተኣምር ትገብር ኣሎኻ። ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ፣ ህያው ኢኻ ኢየሱስ፣ ህያው፣ ህያው፣ ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ፣ ህያው ኢኻ ኢየሱስ፣ ህያው፣ ህያው፣ ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ፣ ሓያል ኢኻ በልዎ፣ ሃሌሉያ። ሓያል፣ ሓያል ኢኻ ጎይታ፣ ሓያል፣ ሓያል ኢኻ፣ ሓያል ኢኻ ጎይታ፣ ሓያል ኢኻ፣ ሓያል ኢኻ ኢየሱስ። ሃሌሉያ። ናይ ዕልልታዎች። ናይ መን ንብዓት ከዘይተደረዘ፣ ናይ መን ሕቶ ከዘይተመለሰ፣ ናይ መን ንብዓት ከዘይተደረዘ፣ ናይ መን ሕቶ ከዘይተመለሰ፣ ናይ መን ሽግር ከዘይተፈትሐ፣ ናይ መን ጸልማት ከዘይተገፈፈ፣ መዕቆቢኻ፣ መዕቆቢኻ፣ መዕቆቢኻ ጎይታ፣ መዕቆቢኻ፣ መዕቆቢኻ፣ መዕቆቢኻ ጎይታ፣ መዕቆቢኻ፣ መዕቆቢኻ፣ መዕረፊ፣ መዕረፊኻ፣ መዕረፊኻ፣ መዕረፊኻ ጎይታ፣ መዕረፊኻ፣ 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 ሽብሸባ፣ መዕረፊኻ፣ መዕረፊኻ፣ መዕረፊ፣ መዕቆቢኻ፣ መዕቆቢኻ፣ መዕቆቢ፣ እስከ ሽብሸባ። ዘይተጸበናዮ ምግባር እዩ ስራሕካ፣ ዘይተጸበናዮ ምግባር እዩ ስራሕካ፣ ዘይተጸበናዮ ዘይተጸበናዮ ምግባር እዩ ስራሕካ፣ ዘይተጸበናዮ ምግባር፣ ዘይተጸበናዮ ምግባር እዩ ስራሕካ፣ ዘይተጸበናዮ ምግባር እዩ ስራሕካ፣ ዘይተጸበናዮ ምግባር እዩ ስራሕካ፣ ዘይተጸበናዮ ምግባር፣ ጣቒት፣ ዘይተጸበናዮ ምግባር እዩ ስራሕካ፣ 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 ዘይተጸበናዮ ምግባር እዩ ስራሕካ። ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ፣ ህያው ኢኻ የሱስ፣ ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ፣ ህያው ኢኻ የሱስ፣ ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ፣ ህያው ኢኻ የሱስ። ትማሊ ኔርካ፣ ሎሚ እውን ኣሎኻ፣ ገና ዘላለም ክትነብር ኢኻ። ኣልፋ ኦሜጋ፣ ቀዳማይ ዳሕራይ፣ ንዘለኣለም ትምለኽ ጎይታ። ትማሊ ኔርካ፣ ሎሚ እውን ኣሎኻ፣ ገና ዘላለም ክትነብር ኢኻ። ኣልፋ ኦሜጋ፣ ቀዳማይ ዳሕራይ፣ ንዘለኣለም ትምለኽ። እስከ ትማሊ፣ ትማሊ ኔርካ፣ ሎሚ እውን ኣሎኻ፣ ገና ዘላለም ክትነብር ኢኻ። ኣልፋ ኦሜጋ፣ ቀዳማይ ዳሕራይ፣ ንዘለኣለም ትመልኽ ጎይታ። ትማሊ ኔርካ፣ ሎሚ እውን ኣሎኻ፣ ገና ዘላለም ክትነብር ኢኻ። ቀዳማይ ዳሕራይ፣ ኣልፋ ኦሜጋ፣ ንዘለኣለም ትመልኽ። ህያው፣ ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ፣ ህያው ኢኻ የሱስ። ጣቕዒት። ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ፣ ህያው ኢኻ የሱስ፣ ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ። ሽብሸባ። ስምካ ምስጋናይ ኣይቋረጽን፣ ክዝምር እየ ዙፋን ትሕትት። ስምካ ምስጋናይ ኣይቋረጽን፣ ክዝምር እየ። እንደገና ትሕት። ስምካ ምስጋናይ ኣይቋረጽን፣ ክዝምር እየ ብብዙሕ ድምፂ። ስምካ ምስጋናይ ኣይቋረጽን፣ ክዝምር እየ ሱቕ ኣይብልን። ስምካ ምስጋናይ ኣይቋረጽን፣ ክዝምር እየ ሱቕ። ስምካ ምስጋናይ ኣይቋረጽን፣ ክዝምር እየ። እንደገና እስከ ሽብሸባ። ስምካ ምስጋናይ ኣይቋረጽን፣ ክዝምር እየ ሱቕ። ስምካ ምስጋናይ ኣይቋረጽን፣ ክዝምር እየ። እንደገና ነዚ ንጉስ እስኪ ትሕት ኢልና። ምስጋናይ ኣይቋረጽን፣ ክዝምር እየ ሱቕ ኣይብልን። ብብዙሕ ድምፂ ስምካ። ሃሌሉያ። ኢየሱስ። ሽምካ ምስጋናና እዩ። ሽምካ ምስጋናይ ኣይቋረጽን፣ ክዝምር እየ። ወስኹሉ ነዚ ንጉስ እዚ። ስምካ ምስጋናይ ኣይቋረጽን፣ ክዝምር እየ ሱቕ። ሽምካ ምስጋናይ ኣይቋረጽን፣ ክዝምር እየ ሱቕ። ስምካ ምስጋናይ ኣይቋረጽን፣ ክዝምር እየ ሱቕ ኣይብልን። ሃሌሉያ። ኣሎ ትብል ሞይቱ እናተባህለ፣ ኣሎ ትብል ሬሳ እናተባህለ፣ ኣሎ ትብል ጨኒ እናተባህለ፣ ኣሎ ትብል መዓልታ። እንደገና እስከ ኣሎ ትብል ሞይቱ እናተባህለ፣ ኣሎ ትብል ጨኒ እናተባህለ፣ ኣሎ ትብል ሬሳ እናተባህለ፣ ኣሎ ትብል ዓጽሚ ዝደረቐ ህያው ኢኻ፣ መድሓኒ ኢኻ፣ መድሓኒ ኢኻ፣ መድሓኒ ኢኻ፣ ጎይታ፣ መድሓኒ ኢኻ፣ መድሓኒ ኢኻ፣ መድሓኒ ኢኻ፣ መድሓኒ ኢኻ። ኣንታ መገርም መመሊስካ እንዲኻ ኢየሱስ። ኣንታ መገርም መመሊስካ እንዲኻ። በልዎ እስከ። ኣንታ መገርም መመሊስካ እንዲኻ ተገርም። ኣንታ መገርም መመሊስካ እንዲኻ። እንደገና ኢየሱስ፣ ኢየሱስ መገርም መመሊስካ እንዲኻ ተገርም። ኢየሱስ መገርም መመሊስካ እንዲኻ ተገርም። ስራሕካ የገርም፣ ስራሕካ፣ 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 ምሕረትካ፣ ምሕረትካ፣ ፍቕርኻ፣ ምሕረትካ፣ መገረም ኢኻ፣ መገርም፣ ተገርም ኢኻ፣ ተደንቕ ኢኻ፣ ተገርም ኢኻ፣ ተደንቕ ኢኻ፣ ተገርም ኢኻ፣ ተገርም ኢኻ፣ ተደንቕ ኢኻ፣ ተገርም ኢኻ፣ ተገርም ኢኻ። ኣንታ መገርም መመሊስካ እንዲኻ። ኣንታ መገርም መመሊስካ እንዲኻ ስራሕካ፣ ተግባርካ፣ ፍቕርኻ፣ ለውሃትካ፣ ሰላምካ፣ ሓጎስካ፣ ምድሓንካ፣ ምድሓንካ፣ ፈውስኻ፣ ተግባርካ፣ ለውሃትካ፣ ሳህልኻ፣ ተገርም ኢኻ፣ ተገርም፣ ተገርም ኢኻ፣ ተደንቕ ኢኻ፣ ተገርም ኢኻ፣ ተደንቕ ኢኻ፣ ተገርም ኢኻ፣ ተገርም ኢኻ፣ ተገርም ኢኻ፣ ተገርም ኢኻ፣ ዘይተጸበናዮ ምግባር እዩ ስራሕካ፣ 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 ዘይተጸበናዮ ምግባር እዩ ስራሕካ። ኣንታ መገርም መመሊስካ እንዲኻ ተገርም። ኣንታ መገርም መመሊስካ እንዲኻ ተገርም። ኢየሱስ መገርም መመሊስካ እንዲኻ ተገርም። ኢየሱስ መገርም መመሊስካ እንዲኻ ተገርም። ስምካ ምስጋናይ ኣየቋርጽን፣ ክዝምር እየ ሱቕ ኣየብልን። ስምካ ምስጋናይ ኣየቋርጽን፣ ክዝምር እየ። በልዎ እስከ። ስምካ ምስጋናይ ኣየቋርጽን፣ ክዝምር እየ ሱቕ፣ ስምካ፣ ስምካ ምስጋናይ ኣየቋርጽን፣ ክዝምር እየ ሱቕ፣ ስምካ ምስጋናይ ኣየቋርጽን። ትማሊ ኔርካ፣ ሎሚ እውን ኣሎኻ፣ ገና ዘለዓለም ክትነብር ኢኻ። ኣልፋ ኦሜጋ፣ ቀዳማይ ዳሕራይ፣ ንዘለዓለም ትመርሕ። ኣለኽ ጎይታ፣ ትማሊ ኔርካ ሎሙን ኣለኻ ገና ዘላለም ክትነብር ኢኻ። ኣልፋ ኦሜጋ ቀዳማይ ዳሕራይ ንዘለኣለም ትገዝእ ጎይታ። ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ፣ ህያው ኢኻ የሱስ፣ ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ፣ ህያው ኢኻ የሱስ፣ ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ፣ ህያው ኢኻ የሱስ። ሃሌሉያ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ መንፈስ ቅዱስ ኣሎ። እንደገና በልዎ። ኣሎ ምሳይ፣ ኣሎ ምሳይ፣ ጎይታ ኢየሱስ ኣሎ ምሳይ። በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን፣ ኣሎ ምሳይ፣ ክሕግዘኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ እግዚኣብሔር ኣሎ ምሳይ፣ በይነይ ኣይኮንኩን፣ ኣሎ ምሳይ፣ ኣሎ ምሳይ፣ ከለምልመኒ ኣሎ ምሳይ፣ ከበርትዓኒ ኣሎ ምሳይ። ምሳኹም እግዚኣብሔር ኩሉ ግዜ። ሃሌሉያ። ክፍውስ ምሳኻ እዩ። ተኣምር ክገብር ምሳኻ እዩ። ሃሌሉያ። ሓድሽ ነገር ክገብር ምሳና እዩ። ሃሌሉያ። ኩሉ ግዜ ምሳና ዘሎ፣ ኩሉ ግዜ ኣባና ዘሎ፣ ኩሉ ግዜ ኣብ ውሽጥና ዝሓደረ ኣምላኽ። ሃሌሉያ። ሃሌሉያ። ምሳና ዘሎ ኣምላኽ። ኣሎ ትብል ሞይቱ እናተባህለ፣ ኣሎ ትብል ሬሳ እናተባህለ፣ ኣሎ ትብል ጨንዩ እናተባህለ፣ ኣሎ ትብል ዓጽሚ ዝደረቐ፣ ትንሳኤ ኢኻ፣ መድሓኒ ኢኻ፣ መድሓኒ ኢኻ፣ መድሓኒ ኢኻ የሱስ፣ ህይወት ኢኻ፣ ህይወት ኢኻ፣ ህይወት ኢኻ፣ ህይወት ኢኻ እስኻ። ትማሊ ኔርካ፣ ሎሚ እውን ኣሎኻ፣ ገና ዘለኣለም ክትነብር ኢኻ። ኣልፋ ኦሜጋ፣ ቀዳማይ ዳሕራይ፣ ንዘለኣለም ትመልኽ ጎይታ። ትፍውስ ኣሎኻ፣ ትዝንን ኣሎኻ፣ ተድሕን ኣሎኻ፣ ተኣምር ትገብር ኣሎኻ። ህያው ኢኻ፣ ህያው ኢኻ ጎይታ፣ ህያው ኢኻ፣ ህያው ኢኻ ኢየሱስ። እንዳዘመርና ዝፍታሕ ሰንሰለት ኣሎ። እንዳዘመርና ቁጻራ ዝዝርዘር ኣሎ። ሃሌሉያ። ማእሰርቲ ዝፍታሕ ኣሎ። ጸልማት ዝግፈፍ ኣሎ። ኣርዑት ዝስበር ኣሎ። ሰንሰለት ዝቑረጽ ኣሎ። ሃሌሉያ። ካብ ውሽጥኹም ዝወድቕ ኣሎ። ሃሌሉያ። ካባኹም ርሒቑ ዝወጽእ ኣሎ፣ ዝሃድም ኣሎ። ሃሌሉያ። ኦ ሃሌሉያ። ዝፍታሕ ኣሎ ሕጂ right now, right now. ሃሌሉያ። Every chain is going to break down. ሃሌሉያ። ይፍታሕ ኣሎ፣ ይፍታሕ ኣሎ፣ ይፍታሕ ኣሎ። ቁጻር ናይ ቤትኪ ሕጂ ተፈትሐ። ቁጻር ናይ ቤትካ ተፈትሐ እብል ኣለኹ። ካብ ዓሌት ዝመጸ ድዩ? ካብ ዘመናት ዝወሰደ ድዩ? ተሰብረ፣ ወደቐ ሕጂ። ሃሌሉያ። ወደቐ በኢየሱስ ክርስቶስ ስም፣ ብሽም ኢየሱስ። ወደቐ በኢየሱስ ክርስቶስ ስም። ተፈትሐ እብል ኣለኹ በኢየሱስ ክርስቶስ ስም። ብሽም ኢየሱስ ተፈትሐ። ከም ዝመጻኻዮ ኣይትምለስን። ጎቢጥካ ኣይትምለስን። ቀኒዕኻ ትምለስ። ቅንዕ፣ ቅንዕ፣ ቅንዕ ትብል። ሃሌሉያ። ትቐንዕ ሕጂ። ምቕናዕ ኣሎ ሕጂ በኢየሱስ ክርስቶስ ስም። ምቕናዕ፣ ምቕናዕ፣ ምቕናዕ በኢየሱስ ክርስቶስ ስም። ሃሌሉያ። ዝቐንዕ ኣሎ ሎም መዓልቲ። ዝዕረ ኣሎ ሎም መዓልቲ። ዝትንስእ ኣሎ ሎም መዓልቲ። ዝዕረ ኣሎ ሎም መዓልቲ። ካብቲ ቅብእ ዝተላዕለ ዝስበር ኣርዑት ኣሎ። ዝስበር ኣርዑት፣ ዝስበር ኣርዑት። ዓመት ይውሰድ፣ ዓመታት ይውሰድ፣ መዓልታት ይውሰድ። ዝጨነወ ዘበለ ሎም መዓልቲ፣ ሃሌሉያ። ህይወት ተሰኹዓሉ፣ ህይወት ሰኹዐ፣ ህይወት ተሰኹዓሉ፣ ህይወት ሰኹዐ። ደው በለ በእጋሩ። መንፈስ መጻኒ፣ ሃሌሉያ። መንፈስ ኣተወኒ በእጋረይ ደው፣ ደው ዝብል ኣሎ፣ ደው ዝብል ኣሎ። ራይት ናው፣ ራይት ናው፣ በኢየሱስ ስም፣ ራይት ናው። ብሽም የሱስ ይፈታሕ፣ ሰንሰለት ይበንጠስ። ብሽም የሱስ ኣርዑት፣ ሓይሊ ጸልማት ዘበለ ይፈታሕ ራይት ናው። ብሽም የሱስ ተፈትሐ፣ ተፈትሐ ሕጂ በኢየሱስ ክርስቶስ ስም። ኣይትኸይድን ኢኻ ዝበለ፣ ጠጠው ዘበለካ መንገዲ ተፈትሐ ሕጂ በኢየሱስ ክርስቶስ ስም። ዝኾነ ይኹን ድግምቲ፣ ዝኾነ ይኹን ጸልማታዊ ሓይሊ፣ ዝኾነ ይኹን ኣብ ኣካላት ዝተኣስረ፣ ዝተደኮለ፣ ዝተዓጽወ ዘበለ ንዓመታት ዝተደግመ ዛዕጎላት ኩሉ ሰበርክዎ ሕጂ ብሽም የሱስ። ጀነሬሽን ዲስኮኔክት ክገብሮ ኣለኹ ብሽም የሱስ። በኢየሱስ ክርስቶስ ስም ኣዕነኽዎ ራይት ናው። ብሽም የሱስ ዓነወ። ዓመታት ዝወሰደ በኢየሱስ ክርስቶስ ስም ኣይ ዲስኮኔክትድ። በኢየሱስ ክርስቶስ ስም ሰንሰለት ተሰብረ ሕጂ። ተሰብረ በኢየሱስ ክርስቶስ ስም። ሓድሽ ሓዊ በኢየሱስ ክርስቶስ ስም፣ ናይ እግዚኣብሔር ሓዊ በርባዕተ ኩርናዓት በኢየሱስ ክርስቶስ ስም ይንቀሳቐስ ሕጂ። ብሽም የሱስ ካብ ጸጉሪ ስጋዕ ጫፍ እግሪ ናይ እግዚኣብሔር እሳት፣ እሳት በኢየሱስ ክርስቶስ ስም፣ በኢየሱስ ክርስቶስ ስም። ቅድሚ ሕጂ ዘይነበረቶ ናይዛ ቤተ ክርስቲያን ዳይመንሽን ዝልውጥ እሳት፣ እሳት፣ ሓድሽ ዳይመንሽን to the new climax። ብሽም የሱስ ሓድሽ ሓዊ ተለቀ በኢየሱስ ክርስቶስ ስም። በኢየሱስ ክርስቶስ ስም፣ ሃሌሉያ። ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል ክብል። ኣብ ደምበይ ተዘይሃለዋ፣ ኣታኽልቲ ወይነይ ተዘይዓምበበ፣ ኦም በለሰይ እውን እንተዘይፈረየ፣ ኣነ ግና፣ ኣነ ግና ብእግዚኣብሔር ኣምላኸይ ዕልል ክብል እየ። ኣምባቆም ከም ዝበሎ፣ ጳውሎስ ከም ዝበሎ፣ ኣነ ግና ብጎይታ ኩሉ ግዜ፣ ሃሌሉያ፣ ደጊም ብጎይታ ተሓጎስ፣ ሃሌሉያ። ሎም መዓልቲ ናይ ሓጎስ ሓይሊ ኣብ ልዕሌኻ ክፈስስ፣ ሃሌሉያ። ከምቲ ዮናስ ድማ ኣብ ከብዲ ዓሳ ኮይኑ፣ ሃሌሉያ፣ ዝበሎ ቃል እግዚኣብሔር ሒዝና ክንእውጆ ኢና እዚ ቃል እዚ፣ ሃሌሉያ። ከምቲ ሚልክያስ ድማ፣ ሃሌሉያ፣ ኣንቲ ጸላኢተይ ዝበላ፣ ሃሌሉያ፣ ኣምላኽና ብርሃን እዩ፣ ሃሌሉያ። ኣምላኽና ዓቢ ምዃኑ ፍለጢ ክንብላ ኢና፣ ሃሌሉያ። ነታ ጸላኢትና ሎም መዓልቲ፣ ሃሌሉያ፣ ካብ ቅድሜና ዝፈርስ ነገር ኣሎ፣ ሃሌሉያ። ናብትን ናብትን ዝብል ኣሎ፣ ሃሌሉያ። ግልል ግልል ዝብል ኣሎ ካብ ቅድሜኻ ሎም መዓልቲ። ግልል ግልል ዝብል ኣሎ ሎም መዓልቲ ኣብ ቅድሜኻ፣ ሃሌሉያ። ዝግፈፍ ኣሎ፣ ሃሌሉያ። ሃሌሉያ። ኣንቲ ጸላኢተይ እንተወደቕኩ፣ እንተወደቕኩ፣ ብዝጸልመተ ጉዕዞ እኳ እንተተጓዓዝኩ፣ እንተተጓዓዝኩ፣ ነገረይ ኣይምሰልኪ ፍትሒ ዘይወጻሉ፣ ፍትሒ ዘይወጻሉ። ፍለጢ ኣምላኸይ ብርሃን ምዃኑ፣ ብርሃን ምዃኑ። ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል ክብል። ሃሌሉያ፣ ሃሌሉያ። ኦሆ፣ ኣነ ምሳኻ፣ ኦሆ፣ ንዘለኣለም መሪጸዮ ካብዛ ዓለም። ኣነ ምሳኻ ንዘለኣለም መሪጸዮ ካብዛ ዓለም። ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል። ኣነ ግና፣ ኣነ ግና፣ ኣነ ግና ብጎይታ ኩሉ ግዜ ክሕጎስ ዕልል ክብል እየ። ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ ዕልል ክብል እየ። ኣነ ምሳኻ ዓለም መሪጸዮ ካብዛ ዓለም፣ ንምሳኻ ንዘለኣለም መሪጸዮ። ብርቱዕ ባህጊ ኣብ ውሽጠይ ሓዲሩ፣ ብርቱዕ ባህጊ ከኽብረካ ከኽብረካ። ጎይታ፣ ብርቱዕ ባህጊ፣ ብርቱዕ ባህጊ ኣብ ውሽጠይ ሓዲሩ፣ ብርቱዕ ባህጊ ኣብ ውሽጠይ ሓዲሩ፣ ከኽብረካ። ጎይታ እንዲኻ። ኣነ ምሳኻ ዓለም መሪጸዮ ካብዛ ዓለም፣ ኣነ ምሳኻ። ጣቂዒት፣ ሃሌሉያ። ኣብ ምድረ በዳ ነፍሰይ ጸጊባ፣ ነቲ ዘጽግብ የሱስ ረኺባ። ኣብ ምድረ በዳ ነፍሰይ ጸጊባ፣ ነቲ ዘጽግብ የሱስ ረኺባ። ኣብ ምድረ በዳ ነፍሰይ ጸጊባ፣ ነቲ ዘጽግብ። ኣብ ምድረ በዳ፣ ኣብ ምድረ በዳ ነፍሰይ ጸጊባ፣ ነቲ ዘጽግብ። ስለዚ ኩሉ ግዝኣትካ ይንበርከኸልካ። ጎይታ እንታይ ይብል ግብሪ ኣእዳውካ፣ ኩሉ ግዝኣትካ ይንበርከኸልካ። ኢየሱስ ጎይታ ይብል ግብሪ ኣእዳውካ፣ ኩሉ ግዝኣትካ ይንበርከኸልካ። ኢየሱስ ጎይታ ይብል ኩሉ፣ ኩሉ፣ ኩሉ ግዝኣትካ ይንበርከኸልካ። ኢየሱስ ጎይታ ይብል ኩሉ ግዝኣትካ ይንበርከኸልካ። ኢየሱስ ጎይታ ይብል ኩሉ ግዝኣትካ ይንበርከኸልካ። ኢየሱስ ጎይታ ይብል። ኣሃ ምሳኻ፣ ኣሃ ዘላለም መሪጸዮ ካብዛ ዓለም፣ ኣነ ምሳኻ ንዘለኣለም መሪጸዮ ካብዛ ዓለም። መን ገይርዎ? መን ጌርካዮ? ተኻፋሊ ኮይነ ኣነ ካብ ጸጋኻ፣ ተኻፋሊ ኮይነ ካብቲ ጸጋኻ፣ ተኻፋሊ ኮይነ ካብ ቅድስናኻ፣ ተኻፋሊ ኮይነ ካብ ቅድስናኻ፣ ተኻፋሊ ኮይነ ኣነ ካብ ምድሓንካ፣ ተኻፋሊ ኮይነ ካብቲ ምድሓንካ፣ ተኻፋሊ ኮይነ ኣነ ካብ ሰላምካ፣ ተኻፋሊ ኮይነ ካብቲ ሰላምካ። ኣሃ ንምሳኻ፣ ኣሃ ዓለም መሪጸ ካብዛ ዓለም፣ ንምሳኻ ዘለኣለም መሪጸ ካብዛ ዓለም። ሃሌሉያ። ኣብ ምድረ በዳ ነፍሰይ ጸጊባ፣ ነቲ ዘጽግብ የሱስ ረኺባ። ኣብ ምድረ በዳ ነፍሰይ ዓጊባ፣ ነቲ ዘዕግብ የሱስ ረኺባ። ኣብ ምድረ በዳ ነፍሰይ ተባሪኻ፣ ነቲ ዝባርኽ የሱስ ረኺባ። ኣብ ምድረ በዳ ነፍሰይ ጸጊባ፣ ነቲ ዘድሕን የሱስ ረኺባ። ኣብ ምድረ በዳ ነፍሰይ ጸጊባ። ጣቒት! የሱስ ረኺባ። ኣብ ምድረ በዳ ነፍሰይ ጸጊባ፣ ነቲ ዘጽግብ የሱስ ረኺባ። ኣብ ምድረ በዳ ነፍሰይ ጸጊባ፣ ነቲ ዘጽግብ የሱስ ረኺባ። ኣብ ምድረ በዳ ነፍሰይ ዓጊባ፣ ነቲ ዘዕግብ። ናይ መወዳእታ ኣነ፣ ኣሃ ነፍሳኻ ዓለም መሪጸዮ፣ ነፍሳኻ ንዘለኣለም መሪጸዮ፣ ዘለኣለም። ነገርዎ ድኹም ፍጥረት ሰብ ጌርካዮ። ሃሌሉያ። ኣሃ ኣብ ደንበይ ተዘይሃለዋ፣ ተዘይሃለዋ፣ ኣባጊዕ ኣብ ቤተይ ተተሳና፣ ተተሳና፣ ኣታኽልቲ ወይነይ ተዘይዓምበበ፣ ተዘይዓምበበ፣ ኦም በለሰይ እውን ተዘይፈረየ፣ ተዘይፈረየ፣ ኣነ ግና፣ ኣነ ግና እግዚኣብሔር ኣምላኸይ ክሕጎስ ዕልል ክብል እየ። ኣነ ግና፣ ኣነ ግና እግዚኣብሔር ኣምላኸይ ክሕጎስ ዕልል ክብል እየ። ኣነ ግና፣ ኣነ ግና ብእግዚኣብሔር ኣምላኸይ ክሕጎስ። ብጎይታ ኩሉ ግዜ ኣነ ግና፣ ብእግዚኣብሔር ኣምላኸይ ክሕጎስ ዕልል ክብል እየ። ሃሌሉያ። እፈትወካ እየ ኢየሱስ፣ ኢየሱስ፣ ኢየሱስ። ካብ ፍቕሪ ዝተላዕለ እዩ ኩሉ ኣምልኾይ፣ ክገብሮ ስለ ዘሎኒ ኣይኮነን ልማደይ። ማለተይ ኮይኑ እየ ዘምልኸካ፣ ውሽጠይ ደሪኹኒ እየ መስዋዕቲ ዘምጽኣልካ። ኢየሱስ፣ ኢየሱስ ኢለ ክጽውዓካ፣ መሊኡ ፈሲሱ እንድዩ ልበይ ብፍቕርኻ። እፈትወካ ኢየሱስ፣ ኢየሱስ፣ ኢየሱስ። ኣእዳውኩም ኣልዒልኩም እስከ ኣምልኽዎ ነዚ ጎይታ እዚ። ሃሌሉያ። እግዚኣብሔር ከምቲ ስምካ ዓብዪ ኢኻ፣ ዓብዪ ኢኻ፣ ዓብዪ ኢኻ። Let's worship him. እግዚኣብሔር ከምቲ ስምካ ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ። ኣምልኸካ ሱቕ ኣይብልን ምሉእ ለይቲ ክሳብ ወጋሕታ። ኣምልኸካ ሱቕ ኣይብልን ምሉእ ለይቲ ክሳብ ወጋሕታ። ኣምልኸካ ሱቕ ኣይብልን ምሉእ ለይቲ ክሳብ ወጋሕታ። ኣምልኸካ ሱቕ ኣይብልን ምሉእ ለይቲ ስጋዕ ወጋሕታ። እምልኸካ ኣለኹ፣ እምልኸካ ኣለኹ፣ እምልኸካ ኣለኹ፣ እምልኸካ ኣለኹ። እፈስሰልካ ኣለኹ፣ እፈስሰልካ ኣለኹ፣ እፈስሰልካ ኣለኹ፣ እፈስሰልካ ኣለኹ። ፍሉይ ኢኻ እግዚኣብሔር፣ ፍሉይ ኢኻ፣ ፍሉይ ኢኻ ኣምላኸይ ፍሉይ። ሃሌሉያ። ከምቲ ስምካ ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ። ኦ ሃሌሉያ። ካብ ፍቕሪ ዝተላዕለ እዩ ኩሉ ኣምልኾይ፣ ክገብሮ ስለ ዘሎኒ ኣይኮነን ልማደይ። ማለተይ ኮይነ እየ ዘምልኸካ፣ ልበይ ደሪኹኒ መስዋእቲ ዘምጽኣልካ። እፈትወካ ኢየሱስ፣ ኢየሱስ፣ ኢየሱስ። ፍቅርካ ኢየሱስ፣ ኢየሱስ፣ ኢየሱስ። እኣምነካ፣ እኣምነካ ኢየሱስ፣ ኢየሱስ፣ ኢየሱስ። እፈትወካ፣ እፈትወካ ኢየሱስ፣ ኢየሱስ፣ ኢየሱስ። እፍቅረካ፣ እፍቅረካ ኢየሱስ፣ ኢየሱስ፣ ኢየሱስ። እኣምነካ፣ እኣምነካ ኢየሱስ፣ ኢየሱስ፣ ኢየሱስ። እግዚኣብሔር በልዎ፣ እግዚኣብሔር ከምቲ ስምካ ፍቕሪ ኢኻ፣ ፍቕሪ ኢኻ፣ ፍቕሪ ኢኻ። እግዚኣብሔር ከምቲ ስምካ ፍቕሪ ኢኻ፣ ፍቕሪ ኢኻ፣ ፍቕሪ ኢኻ። ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ እግዚኣብሔር፣ ፍሉይ። በልዎ ሃሌሉያ። ፍሉይ ኢኻ ኣምላኸይ፣ ፍሉይ ኢኻ እግዚኣብሔር፣ ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ። ሃሌሉያ። ኢየሱስ፣ ኢየሱስ ኢለ ዝጽውዓካ፣ ኦ፣ መሊኡ ፈሲሱ እንድዩ ልበይ ብፍቕርኻ። እንደገና በልዎ። ኢየሱስ፣ ኢየሱስ ኢለ ዝጽውዓካ፣ መሊኡ ፈሲሱ እንድዩ ፍቕሪ። ኣሜን፣ ኣሜን፣ ኣሜን። እቲ ናይ መስቀል ስራሕ፣ እቲ ግሩም ክብሪ፣ ኣድኒቐ ኣይውድኦን እቲ ናትካ ፍቕሪ። ሃሌሉያ። እፈትወካ እየ ኢየሱስ፣ ኢየሱስ፣ ኢየሱስ። እፍቅረካ፣ እፍቅረካ ኢየሱስ፣ ኢየሱስ፣ ኢየሱስ። እፈትወካ፣ እፈትወካ ኢየሱስ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ሓደ ካብኣታቶም። እንደገና በልዎ እስከ፣ ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ። This is a privilege. Hallelujah. Yes. ኣነ እውን ኮይነ ሓደ ካብኣታቶም። ተባረኽ የሱስ። እንደገና በልዎ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ። ሃሌሉያ። ኣነ እውን ኮይነ። ሃሌሉያ። ኢየሱስ። ኣነ እውን ኮይነ። ትምክሕተይ፣ ቀረባ ልበይ፣ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ በይንኻ ዝብሎ ናተይ። ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ። ገሊኣቶም ብፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይ ጸጋይን ገይረዮ ኣለኹ። ገሊኣቶም፣ ገሊኣቶም ብፍራስ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይ ዋልታይን ገይረዮ ኣለኹ። ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ። እስከ ህድእ ኢልና፣ ኣምልኸካ ሱቕ ኣይብልን ምሉእ ለይቲ ክሳብ ወጋሕታ። ኣምልኸካ ሱቕ ኣይብልን ምሉእ ለይቲ ክሳብ፣ ከናፍርኩም ይከፈት። ኣምልኸካ ሱቕ ኣይብልን ምሉእ ለይቲ ክሳብ ወጋሕታ። ኣምልኸካ ሱቕ ኣይብልን ምሉእ ለይቲ። ናይ መወዳእታ፣ ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ኣብ ህልውና እግዚኣብሔር ዝነብሩ፣ ኣብ ቤትካ ዝነብሩ ብፁዓን፣ ኣብ መቕደስ እግዚኣብሔር ዝውዕሉ ዝሓድሩ፣ ኣብ ቤትካ ዝነብሩ ብፁዓን እዮም። እንደገና በልዎ፣ ሃሌሉያ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም። ኣነ ግን ኮይነ ሃሌሉያ። ኣብ ቤት እግዚኣብሔር ዝነብሩ ብፁዓን እዮም። የስ፣ ኣብ ቤትካ ዝነብሩ ብፁዓን እዮም። ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ። ኣሜን። እግዚኣብሔር ሓይልና እዩ። ሃሌሉያ። ንምንታይ ከ ነቲ ህያው ኣብ መንጎ ምዉታት ትደልዮ ኣለኽን? ንሱስ ተንሲኡ እዩ፣ ኣብዚ የሎን ዝተባህለሉ ጎይታ። ንሱ ተንሲኡ ብደሙ ምስ ተበጀወና፣ ምስ ዓደገና፣ ናቱ ምስ ገበረና፣ ካብ ምዉታን ተንሲኡ ድማ ሕጂ ኣብ የማን ኣቦ ኣሎ። ምእንታና ኣብኡ ኮይኑ ይልምን ኣሎ። ሓደ ግዜ ድማ ክመጽእ እዩ፣ ክወስደና፣ ንዘለኣለም ከኣ ናቱ ክገብረና እዩ። ክብሪ ንስሙ ይኹን። የሱስ ክርስቶስ ጎይታ እዩ። ኣብ ዘለናዮ ኮፍ ክንብል ኢና። ሃሌሉያ። እንቋዕ ብሰላም ብደሓን ናብ ቤት እግዚኣብሔር መጻኹም። እግዚኣብሔር ኣምላኽና ዓቢ እዩ። ከምዚ ክንዝምሮ ዝጸናሕና፣ ጎይታና የሱስ ክርስቶስ ካብ ምዉታን ምትንስኡ ንዓና ምስጢር ዓወትና እዩ። ክብሪ ንስሙ ይኹን። የሱስ ክርስቶስ ዝተንስአ ነዚ ኣብ ምድሪ ንነብሮ ናብራና ጥራይ ኢሉ ዘይኮነሲ፣ ሓደ ግዜ ድማ ንሕና ካብ ምዉታን ተንሲእና፣ ድሕዳ ደቂስና ጎይታ ክመጽእ ከሎ ካብ ምዉታን ክንትንስእ፣ ንሱ በኹሪ እቶም ምዉታን ኮይኑ እዩ ተንሲኡ። ክብሪ ንስሙ ይኹን። እቶም ሞይቶም ዘለዉ፣ እቶም ደቂሶም ዘለዉ ተስፋ ኣለዎም። ምኽንያቱ ንሶም ክትንስኡ እዮም። ንሕና ኣብ ህይወት ዘለና ድማኒ ክንለዓል ኢና። ኣብ ምቕዳም እንተ ደኣ መጺኻ ኣይንቕድሞምን ኢልና ኣሎ ሃዋርያ ጳውሎስ። ምሳታቶም ብሓደ ሓቢርና ክንለዓል ኢና። ንሱ ክመጽእ ከሎ ድማ ብደበና ኣብ ኣየራት ክንቅበሎ ኢና። ኣቱም ህዝቢ፣ ካብ ዝዓቢ ተስፋ የለን። ሃሌሉያ። ስም ኣምላኽና ዝተመስገነ ይኹን። ሓው ሳሚ፣ ኣምላኽ ኣብዚሑ ይባርኽካ። ምዘማረኻን መዝሙርካን ኩሉ ኣገልግሎትካን ነቲ ክቡር ስሙ ልዕል ይበል ንዘለኣለም። ንዓኻ ድማ መዝሙርካ ከኣ ኩሉ ምድሪ ይምላእ። ክብሪ ንስሙ ይኹን። ሓውና ሳሚ ኣብዚ ሰለስተ መዓልታት ከገልግለና ዝጸንሐ ሓውና እዩ። ርኢኹሞ ኣለኹም። ምናልባት እቶም ዘይተሳተፍኩም ግን፣ ብመዝሙር ከገልግለና ዝቐነየ ሓውና እዩ። እግዚኣብሔር ኣብዚሑ ይባርኽካ። ብጣዕሚ ንበረኸት ኮይንካና ኢኻ። ኣዝዩ ድማ ከምቲ ኩሉ ሳዕ እንብሎ ጸጋ ምክፋል ዝበሃልሲ፣ ከምቲ መጽሓፍ ቅዱስ ዘንበብናዮ ከኣኒ ብህይወት ብኣካል ብዓይንትና ከኣ ትሪኦ ዘለና ንኣምላኽ ስሙ ይኽበር፣ ክብሪ ንስሙ ይኹን። ምናልባት ኣጋይሽ እንድሕር ደኣ ሃሊኹምና፣ ሰላም ክንብለኩም። ሎማዓንቲ ብዝሕ ዝበለ ሰብ ኣሎ። ብዙሕ ሰብ፣ ብዙሕ ጋሻ ከኣ ክህሉ ይኽእል እዩ። ስለዚ ምናልባት ኣጋይሽ እንድሕር ደኣ ሃሊኹምና ንመጀመርያ ግዜ ዝመጻኹም ኣብዚ ቦታ እዚ፣ ሰላም ክንብለኩም። ምናልባት ናብዚ ዓዲ እዚ ንምንባር እውን ዝመጻኹም እንተ ደኣ ሃሊኹም፣ ኢድኩም ከተርእዩ እሞ። ኣዲስ ኣበባ ቅድሚ 15 ዓመት ገለ ኸውን ሓንቲ ካብ ዝተዛረባ ክነግረኩሞ ብኣ ክፅውዖ እየ ማለት እዩ። እቲ ከምዛ ኣነ ኣናውንስ ዝገብራ ዘለኹ ሲ እቲ ኣናውንስ ዝገብር ዝነበረ ሓው ሕጂ ክፅውዖ እየ፣ ታሪኹ ከዓ ባዕሉ ክነግረኩም እዩ ኢሉ ምስ ተዛረበ፣ ንሕና ከዓ ኮፍ ኢልና ከም ንስኹም ዘለኹም ኮፍ ኢልና ታሪኹ ክንሰምዕ እናተፀበና ከለና፣ ኣነ እኳ ታሪኽ የብለይን፣ ታሪኸይ የሱስ እዩ፣ ስለዚ ብዛዕባ የሱስ እየ ክዛረብ ኢሉ ነቲ ኣገልግሎቱ ጀሚርዋ ማለት እዩ። ብሓቂ እታ ሓቂ ኣገልግሎት እዚኣ እያ እሞኒ ኣምላኽ ባርኽካ ፓስተር፣ ናብዚ ብክብሪ ክዕድመካ እየ። ሂብና ኣምላኽ ኣብ ቅድሜኹም ደው ክብል እዛ መዓልቲ እዚኣ፣ ነዛ መዓልቲ እዚኣ ዝኸውን ጸጋ ሂቡ እዩ። ኩሉ ግዜ ኣምላኽ ደው ዘብለካ። ካብ ዘረባ ምኽኣል ኣይኮነ፣ ካብ ቃል ኣምላኽ ቀረብ ምፍላጥ ኣይኮነን። ብዝወጻእናዮ ኩሉ ግዜ መንፈሱ ክሕግዘካ ኢኻ ትደሊ። ስለዚ እግዚኣብሔር ስሙ ብሩኽ ይኹን። እዛ መዓልቲ እዚኣ ኸዓ እታ ናይ ትማሊ ትምህርቲ ክንቀጽሎ ኢና። ሰለስተ ነጥቢ ዝጎደላኒ ነይረን፣ ንዓአን ክንዛረበን ኢና። ኣምላኽ እተመስገነ ይኹን። ኩላትና ንኽብሪ ቃሉ ኣብ ዘለናዮ ሓፍ ንበል። ኤፌሶን 4:7 ካብኣ ኢና ተበጊስና። ንነፍሲ ወከፍና ጸጋ ተውሂቡ እዩ ትብል ካብኣ ኢና ተበጊስና። ግናኸ ንነፍሲ ወከፍና ጸጋ ተውሂቡ እዩ ዝብል። ኣሜን። እዚ ጸጋ እዚ ንነፍሲ ወከፍና ዝተዋህበ ሎሚ ኣባና ንዓየሉ ዶ ኣሎና እዩ? ሃሌሉያ። ኣቦ ነመስግነካ ኣሎና። ሕጂ እውን ንስኻ ኣብ ማእከልና ህያው ኢኻ። ክልተ ወይ ሰለስተ ብስምካ ኣብ ተኣከብናዮ ንስኻ ኣብኡ ኣለኻ። ከም ዘረባኻ ኢኻ ተመስገን። ከምቲ ዘስማዕካዮ ኢኻ ተመስገን። ከምቲ ንስኻ ዝበልካዮ እዩ እሞ ንስኻ እሙን ስለ ዝኾንካ እዚ መዓልቲ እዚ ኸዓ እግዚኣብሔር ኣምላኽና ብቓልካ ክትዛረበና ስለ ዝኾንካ ክብሪ ንስምካ እህብ ኣለኹ። በቲ ትነግረና ቃልን ትዛረበና ቃልን እቲ እስኻ ትጸልኦ ድንቁርና፣ ዑረት፣ ጸልማት ስለ ዝግፈፍ ነመስግነካ ኣሎና። ነፍሲ ብዘይ ፍልጠት ክትከውን ጽቡቕ ኣይኮነን። ቁልጡፍ እግሪ ኸዓ ይስሕት ተጻሒፉ ኣሎ እሞ እቲ ስሕታንን ህጸትን ካብ ዘይምፍላጥ እዩ እሞ ሎም መዓልቲ ግና ብወንጌል ብርሃን፣ ሎም መዓልቲ ግና በቲ ናይ ቃልካ ሓቂ ኣብ ህይወትና ወእግዚኣብሔር እቲ ንዓባና ዘቐመጥካዮ ጸጋታት ከመይ ኢልና ክንጥቀመሉ ከም ዘለና፣ ከመይ ኢልና ክነገልግል ከም ዘለና ብርሃን ካብዚ ቦታ እዚ ስለ ዝበርህ ነመስግነካ ኣሎና። ቃልካ እናሰማዕና ፈውሲ ይኹን። ቃልካ እናሰማዕና ወኣምላኽ ልብና ይንደደና። ቃልካ እናሰማዕና ወእግዚኣብሔር ንለወጥ። ወእግዚኣብሔር እጽሊ ኣለኹ ዘስተምህረና ጽቡቕ መንፈስካ ኣብ መንጎና ስለ ዘሎ ክብሪ ንዓኻ ይኹን ብጎይታ ብኢየሱስ ስም ኣሜን። ትማሊ ክልተ ጀሚረ ነይረ። ውህበት ጸጋ ንነፍሲ ወከፍና ኣሎና። ሃዋርያ ጳውሎስ ኢልዎ ዘሎ ከምቲ ኣምላኽ ንነፍሲ ወከፍ ዝዓደሎ ይብል። ጴጥሮስ ከኣ ከምቲ ነፍሲ ወከፍ ካብ ኣምላኽ እተቐበሎ ይብል። መጽሓፍ ቅዱስና ኣብ ዝተፈላለየ ግዜ ይጸሓፍ፣ ብዝተፈላለዩ ሰባት ይጸሓፍ። እቲ ንኹልንትንኦም ሒዙ ዘጽሕፎም ሓደ መንፈስ ግና ንሱ ስለ ዝኾነ ብዝተፈላለየ መልእኽቲ ይምጻእ። ጎይታ የሱስ ከም ዝዛረበና ዘሎ ንነፍሲ ወከፍና ጸጋ ተውሂቡ እዩ። ሓንሳብ እስኪ ንበል፣ ንነፍሲ ወከፍና ጸጋ ተውሂቡ እዩ። ሓንሳብ ንድገሞ፣ ንነፍሲ ወከፍና ጸጋ ተውሂቡ እዩ። ናይ ምድሓን ጸጋ ብህይወትና ምስ ሓለፈ ናይ ኣገልግሎት ውህበት ጸጋ እውን ምስኡ እዩ ዝመጽእ። ስለዚ እቲ ዝደሓናሉ ግዜ ከምቲ ናይ ሃዋርያ ጳውሎስ ዝደሓነሉ ግዜን ሰዓትን ብምንታይ ከገልግል ከም ዘለዎ ከም ዝተገልጸሉ ማለት እዩ። ስለዚ ትማሊ ካብ ዝረኣናዮ ምስ ተቐበልናዮ እቲ ውህበት ጸጋ ዝብል ካብኡ ክቕጽል እየ። ቀዳማይ ዝረኣናዮ ትማሊ ነቲ ክንገብሮ ዝሃበና ግብሪ ንዕኡ ኢና ንዓዪ። ኣብቲ እግዚኣብሔር ኣብ ልብና ዘቐመጦ ከም ናይ ነህምያ እውን እንድሕር ርኢናዮ፣ ኣነ ንየሩሳሌም ክገብረላ ኣምላኸይ ኣብ ልበይ ዝሃበኒ፣ እቲ ኣብ ልብኻ እተዋህበካ ንዕኡ ጥራሕ ዕየዮ። ጎይታና የሱስ ከም ዝበሎ፣ እቲ ኣነ ክገብሮ ዝሃብካኒ ግብሪ ኣትብል፣ ክንገብሮ ዝግብኣና ግብሪ ክንዓዮ ዘለና ዕዮ። ስለዚ እቲ ነፍሲ ወከፍና ተውሂቡ ዘሎ ጸጋ ነታ ኣካሉ፣ ነታ መርዓቱ፣ ነታ ስግኡ ዝኾነት ማሕበር ክንሃንጸሉ እዩ። ትማሊ ተዛሪበ ኣለኹ፣ ናይ ገዛእ ርእሳ ፍረ ትበልዕ ኦም የላን። ፍሬኣ ንኻልእ እዩ። ኣብ ነፍሲ ወከፍና ዘሎ ጸጋ ንዓና ኣይኮነን። ናተይ ጸጋ ንማሕበሩ እዩ፣ ናትኩም ጸጋ ኸኣ ንዓይ እዩ። ስለዚ ካባይ ትቕንጥቡ፣ ካባኹም ከኣ ይቕንጥብ። ስም ኣምላኽ ተባረኸ ይኹን። ትማሊ ከም ተዛረብናዮ ብዙሕ ዝዓይነቱ ጸጋ ኣምላኽ፣ እስኪ በሉ ሃሌሉያ። ብዙሕ ዝዓይነቱ ጸጋ ኣምላኽ ንሓድሕዱ ክራኸብ ዘይክእል፣ ንሓድሕዱ ኸማን ተመሳሰልነት ዘይብሉ፣ እቲ ሃብታም ዝኾነ ብጸጋ፣ እቲ ሃብታም ዝኾነ ብውህበት ጸጋ ኣብ ነፍሲ ወከፍና ዝተፈላለየ ውህበት ጸጋ እዩ ዝህብ። ምእንቲ እዚ እንታይ ተባሂሉ ኣሎ? ብዙሕ ዝዓይነቱ ጸጋ ኣምላኽ። ሃሌሉያ። ብዙሕ ዝዓይነቱ ጸጋ ኣምላኽ። እዚ ብዙሕ ዝዓይነቱ ጸጋ ኣምላኽ ኣብ ነፍሲ ወከፍና ኣሎ። እዚ ውህበት እዚ ኸኣ በቲ ጎይታና የሱስ ክርስቶስ ናብ መዓሙቕ ዝወረዶ፣ እሞ ኸኣ ሞት ስዒሩ ምስ ተንስአ፣ ቀዲድዎ ዝሓለፈ ኣየርን ሰማያትን ኣብ የማን ኣምላኽ ምስ ተቐመጠ፣ በቲ ቀዲድዎ ዝወፀ ብኡ እዩ ሰዲድዎ። ክብሪ ንስሙ ይኹን። ሃሌሉያ፣ ሃሌሉያ። ስለዚ ጸጋሲ ንሕና ዋጋ ኣይከፈልናሉን፣ ንዓና ብኸምኡ እዩ። ነቲ ዝሃበ ግና ዋጋ ክፊልዎ እዩ። ብኽብሪ ክትሓዝ ይግብኦ። ኣሜን። ነዚ መዓሙቕ ወሪዱ ምርኮ ምስ ማረኸ እዩ ንሰብ ውህበት ሂቡ። ስለዚ ትማሊ ዝረኣናያ በቲ ኣብ ልብኻ እተቐመጠልካ ጥራሕ ዕየ። እቲ ኣምላኽ ዝሃበካ ግብሪ ክትገብሮ ዘለካ ብኡ ጥራሕ ዕየ ትብል ተቐዳመይቲ ነይራ። እታ ካልአይቲ ኸኣ እቲ ዕዮና ዓስቢ ከም ዝረክብ ክንኣምን ይግባአና እዩ። ሃሌሉያ። ክንዓዪ ከለናስ ንስቕ ኢሉ ደይኮነስ እንታይ ደኣ እምነት ክህልወና። ምኽንያቱ ናይቲ ዝዓየናዮ ዕዮ ዓስቢ ከም ዘሎ ትማሊ ብዙሕ ስለ ተዛረብና ሎም መዓልቲ ምድጋሙ ኣየድልን እዩ፣ ተመሊኡ ክኸውን ይኽእል ተስፋ ይገብር። ሎም መዓልቲ ናብታ ሳልሰይቲ ክንከይድ ኢና። ሳልሳይ ናብቲ ዕዮ ኣድሂብና ክንዓዪ ይግባአና። ብዘይተቆራረፀ፣ ብዘይተበትከ፣ ከየብኮርና ጸጋ ኣብ ህይወትና መጺኡ ዘሎ ውህበት ጸጋታት ኩሉ ግዜ ክንዓየሉ፣ ከየባተኽና ከነገልግል። እታ ህይወትና ትማሊ ነጊረኩም እየ፣ ከምታ ጃልባ ናይ ጴጥሮስ እያ። ሰባት ክትንክፈላ በታ ህይወቱ፣ በታ ጃልብኡ ተቐሚጡ ክትንክፍ ሰብ ፍቐደለይ ኢልዎ። ዝጠዓሞ ጴጥሮስ ኣይነበረን። ዝሰለጦ ጴጥሮስ ኣይነበረን። ድቃስ ዝደሊ ጴጥሮስ እዩ ነይሩ። ዝደኸመ ጴጥሮስ እዩ ነይሩ። ዘይሰለጦ ጴጥሮስ እዩ ነይሩ። ንወዲ ኣምላኽ ግና ኩሉ ይኹኖ። ኣሜን። ጎይታይ ተጠቐመላ ኢልዎ። ኣገልግሎት ከነገልግል ከለና ስለ ጣዕመና ጥራሕ ኣይኮነን፣ ስለ ዝመልአ ጥራሕ ኣይኮነን። ዘካርያስ መሊእሉ ኣይኮነን ግብሪ ክህንነት ዝገብር ዝነበረ። ኣብቲ ዘይብልካ፣ ኣብቲ ዘይተመለሰ ሕቶ፣ ኣብቲ ደለኻዮ ዘይተፈጸመ ድሌት እውን እንተኾነ እግዚኣብሔር ብህይወትካ ክኸብር ይግብኦ። ሃሌሉያ። ምእንቲ እዚ ከየቋረጽካ ኩሉ ግዜ ምግልጋል የድሊ። ኣምላኽ ተመስገነ ይኹን። ኣብቲ ኣገልግሎትና ክንሪኦ ከለና ኣገልግሎት ክህንነት እዩ። ኣብ ብሉይ ኪዳን ይኹን ኣብ ሓድሽ ኪዳን፣ ሓቀይ? ኣገልግሎትና ኣገልግሎት ክህንነት እዩ እስኪ ንበል። ኣሜን። ስለዚ ኣገልግሎት ክህንነት ስለ ዝኾነ ኣገልግሎት ክህንነት ኣብ ብሉይ ኪዳን ይኹን ኣብ ሓድሽ ኪዳን መዓልታዊ፣ ሰሙናዊ፣ ሓንሳብ ከዓ ዓመታዊ ኣሎ። ብኻልእ ኣዘራርባ መዓልታዊ ከነገልግል ኢና ተጸዊዕና። ንምንታይ እዩ መዓልታዊ ዝኸውን ዘሎ ኣገልግሎትና? ንምንታይ እዩ እቲ ሓዊ ኩሉ ግዜ ኣብቲ መሰውኢ ምንዳድ ዘድልዮ? ንምንታይ እዩ እግዚኣብሔር ኩሉ ግዜ ብዘይ ምቁራጽ ከነገልግሎ ዝደልየና? ምኽንያቱ ኣብቲ ኣጸድ ምስ መጻእና መስዋዕቲ ምስጋና ኩሉ ግዜ ካብ ህይወትና ይደሊ እዩ። መስዋዕቲ ምስጋና ክንስውእ ምንቕቓሕ የድልየና። መስዋዕቲ ምስጋና ክንስውእ ዝተነቓቕሐ ህይወት የድልየካ። ሓዊ ሒዝካ እዩ መዝሙር ዘሎ። ሓዊ ሒዝካ እዩ ቃሉ ምንባብ ዝከኣል። ሓዊ ሒዝካ እዩ ዕጣን ምዕጣን ዝከኣል። ኣብዚ ሰለስተ ቤተ መቕደስ ክፍልታት ሓንሳብ ተተመሊስናዮ፣ ኣብቲ ኣጸድ መሰውኢ ኣስራዚ ኣሎ። እዚ መሰውኢ ኣስራዚ ኩሉ ግዜ ንእግዚኣብሔር ዝስውኣሉ መስዋዕቲ ምስጋና ኣሎ። ሎሚ ኣብ ህይወትና እንተ ደኣ መዝሙር ጠፊኡ ኣሎ፣ መዝሙር ኣይኮነን ጠፊእና ዘሎ፣ ሓዊ እዩ ጠፊእና ዘሎ። ኣብ ቅድስት ምስ መጹ እንጌራ ምርኣይን ሰደቓ ቀዋሚ ቀንዴልን ኣሎ። እዚ ቀዋሚ ቀንዴል ሓዊ ይደሊ። እዚ ኸዓ ምሳሌ ናይ ቃል ኣምላኽ እዩ። ካብ ቃል ኣምላኽ ምንባብ በኺርና እንድሕር ኣለና፣ ሓዊ እዩ ጠፊእና። ሓዊ ሒዝካ እዩ፣ ምንቕቓሕ ሒዝካ እዩ ቃሉ ዝንበብ። ኣብቲ ቅድስተ ቅዱሳን ምስ ኣተወ እዚ ካህን መሰውዒ ዕጣን ኣሎ። ዕጣን ሓዊ ምስ ረኸበ እዩ ዝሃግግ። እንተ ደኣ ጸሎት በኺርና ኣለና ኮይና፣ ጸሎት እንድሕር ኣብ ህይወትና ጠፊኡ ኣሎ ኮይኑ፣ ሓዊ እዩ ጠፊእና። ስለዚ ኣብ ኣጸድ ሓዊ የድሊ፣ ኣብ ቅድስቲ ሓዊ የድሊ፣ ኣብ ቅድስተ ቅዱሳን ሓዊ የድሊ። ኣገልግሎትና ብምንታይ እዩ? ብሓዊ። ተነቓቒሕካ እዩ። ዕጣን ክሃግግ ተኾይኑ ዕጣን ይደሊ፣ ሓዊ ይደሊ። ቀዋሚ ቀንዴል ክነድድ ክበርህ እንተ ደኣ ኮይኑ፣ እቲ ምሳሌ ቃል ኣምላኽ ዘለዎ ሓዊ ይደሊ። መስዋእቲ ምስጋና ክስውእ እንተ ደኣ ኾንካ ሓዊ የድሊ። እንድሕር ተነቓቒሕካ ዘየቋርጽ ኣገልግሎት ንኣምላኽ ትህቦ ኢኻ። ግብረ ሃዋርያት 6:4 ክንርኢ ከለና፣ ንሕና ግና ይብል፣ ኣገልግሎት እዚ ቃል እዝን ጸሎትን ከየብኮርና ንሓዝ። ሃሌሉያ! በልዎ እስኪ፣ ንሕና ግና ኣገልግሎት እዚ ቃል እዝን ጸሎትን ከየብኮርና ንሓዝ። ከይበኾረ ክትሓዝ እንተ ደኣ ኮይኑ፣ ምንቕቓሕ እዩ ዘድልየካ፣ ሓዊ እዩ ዘድልየካ። ሮሜ 12:11 ክንሪኦ ከለና እንታይ እዩ ዝብለና? ንምትጋህ ኣይትተሃከዩ እዩ ዝብል። ንምትጋህ ኣይትተሃከዩ ይብል። እቲ ምትጋህ ናብ ምቅጻል የምጽእ። እቲ ምቅጻል ከኣ ናብ እግዚኣብሔር ምግልጋል እዩ ዘምጽእ። ንምትጋህ ኣይትተሃከዩ ምስ በለ ብመንፈስ ተቓጸሉ ይብል። ብመንፈስ ተቓጸሉ ምስ በለ ከኣ ንእግዚኣብሔር ኣገልግሉ። እናተቓጸልካ ኢኻ ተገልግሎ በልዎ ነቲ ብጥቓኹም ዘሎ። ባልባል በል በልዎ። ተነቓቓሕ በልዎ። ሓዊ እዩ ዘድልየና፣ ሓዊ፣ ሓዊ እዩ ዘድልየና። ኣብቲ ህይወትና ምንቕቓሕ የድልየና። እንተ ደኣ መዝሙር ኣጠፊኡ ኣሎ ኣብቲ ውሽጥኹም፣ ሓዊ እዩ ዘየለ። ብሓዊ እዩ ተነቓቒሕኻ እዩ ዝዝመር። ምንባብ ቃል ኣምላኽ ተጠፊኡ ብህይወትኩም፣ ቀዋሚ ቀንዲል መብራህቲ እዩ፣ እሱ እውን ሓዊ እዩ ዝደሊ። ሓዊ ረኺብካ እዩ። ምእንቲ እዚ እቲ ኣብ መሰውኢ ዘሎ ሓዊ ኣይጥፋእ፣ ኣይጥፋእ። ሓዊ ሒዝካዮ ኣገልግሎት፣ ብሓዊ እቲ ኣገልግሎት። ስም ኣምላኽ ይባረኽ። ስለዚ እግዚኣብሔር ትህኪትና ይስበሮ። ዘደንዘዘ ዘበለ ዝተሰበረ ይኹን። ንዕዩኡን ንኣገልግሎቱን ኣሐይሉ ዘየውፅእ ዘበለ ሎም መዓልቲ እተሰብረ ይኹን ይብል ኣለኹ። ሃሌሉያ። ናብቲ ዕዮ ክነድህብ፣ ናይ ጸላኢ ስራሕ ካብ ኣገልግሎት ዓዲ ክንውዕል እዩ ዝደልየና። ከይነገልግል ብዝተፈላለየ ምኽንያት። ኣገልግሎት ዝህበና ኣምላኽ ከኣ ኣብ ነፍሲ ወከፍና ዘሎ ጸጋ ከኣ ዓይና ምእንቲ ክንፍጽሞ እዩ። ሰሪሕና ምእንቲ ክንፍጽሞ። ጎይታና የሱስ ኢልዎ ከም ዘሎ፣ "ኣነ እቲ ክገብሮ ዝሃብካኒ ግብሪ ፈጺመ" ትብል ኣላታ። ፈጺመ። ጀመርቲ ዕዮ ዘይኮነስ ፈጸምቲ ዕዮ ከኣ ክንከውን። ተዓዩ ዝፍጸም፣ ተሰሪሑ ዝፍጸም ክኸውን እዩ ጎይታ ዝደልዮ። ስም ኣምላኽ እተባረኸ ይኹን። ምእንቲ እዚ ብዙሕ ዘባኹር መሊኡ እዩ ኣብዚ ምድሪ እዚ። ንነህምያ እቲ ዕዮ ክዓዮ ከሎ፣ እቲ ስራሕ ክሰርሖ ከሎ፣ እቲ ህንጻ ክሰርሖ ከሎ፣ ኣበይ ከይበጽሑ እዞም ድኹማት፣ ወኸርያ እንተደየበቶ ክፈርስ እዩ ኢሎሞ እዮም። ግና ንሱ ኣምላኽ ሰማይ ከቕንዓልና እዩ፣ ንሕና ባሮቱ ተንሲእና ክንዓዪ ኢና ኢሉ ብእምነት እታ ካልኣይቲ ዝረኣናያ። ኣብቲ ሳልሳይ ግን ክንርኢ ከለና ተሲኡ ምዕያይ ምስ ጀመረ እውን ብድሕሪኡ ከምዚ ኢሎሞ፣ "ንዓ ናብ ጎልጎል ኦኖ ውረድ እሞ ንዘቲ" ኢሎሞ። ንሱ ኸኣ ንጎልጎል ኦኖ ኖ ኣይወርድን። ክቡር ዕዮ ይዓዪ ኣለኹ። ኣሜን፣ ኣሜን፣ ኣሜን በልዎ እስከ እዚ፣ እ? ኣይወርድን። ኣነ ክቡር ዕዮ ይዓዪ ኣለኹ። ናብ ጎልጎል ኣይወርድን እየ ኢሉ። ትፈልጡ ዲኹም ኣምላኽ ጎልጎል ከም ዘይፈቱ? ስለምንታይ ድዩ ኣብ ዘዳግም ኣብዚ ዝነበርኩሞ ዘመን ይኣክል ዝበሎም? ኣብ ጎልጎል ስለ ዝረኣዮም እዩ። ንተስፍኦም ኣብ ማዕዶ ስለ ዝረኣዮም፣ ኣብ መንጎ ስለ ዝረኣዮም፣ ኣብ ጎልጎል ስለ ዝረኣዮም እዩ። ጎልጎል ውረድ ኢሎሞ። ጎልጎል እንድሕር ወሪድኩም ጸላኢ ዝስዕረኩም። ቦታይ በረኽቲ እዩ በሉ በጃኹም። ኣንጊህና ሰሚዕናያ ኣለና እዛ ቃል እዚኣ። ኣነ ግና ኣብቲ በሪኽ ቦታይ ክመላለስ እየ ኢሉ። በረኽቲ እዩ ቦታይ በሉ። ኣጆኹም፣ ተዛረቦ፣ ተዛረቦ። በታ ናበዩ? ኣብ በረኽቲ እዩ። ስለዚ ካብ በረኽትስ ንዓ እንታይ ግበር? ውረድ ኢሎሞ። እዚ ቃል እዚ ተዛሪቦም ኣይወርድን። ኣነስ ክቡር ዕዮ ይዓዪ ኣለኹ። እቲ ዕዮ ምእንቲ ክበኩር እየ ዝጽዋዕ ዘለኹ። ስለዚ ኣነ ኣይወርድን። ኣሕዋተይ፣ ኣብ ህይወተይ፣ ኣብ ህይወትኩም ተቐሚጡ ዘሎ ጸጋ ከይበኾረ፣ ከየብኮርና፣ ኩሉ ግዜ ክንዓዪ ናይ እግዚኣብሔር ፍቓድ እዩ እየ ዝብል ዘለኹ። ስም ኣምላኽ እተባረኸ ይኹን። ትህኪት ኢና ክንሰብር ዘለና። ካብ ኩሉ ትህኪት፣ ሃካይ ስኢሉ፣ ከምቲ ማዕጾ ኣብ ውንዲ ውንዶ ተታሒዙ ዘሎ ይብል። እዚ ማዕጾ እዚ ተታሒዙ ዘሎ በተን ውንዲ ውንዶ ማለት እቲ ሻርኔራ እዩ ሒዝዎ ዘሎ። ካብኡ ኣይከይድን እዩ። ትሑዝ እዩ። ኩሉ ግዜ እዚ ማዕጾ እዚ ተታሒዙ ስለ ዝኾነ ክኸይድ ኣይክእልን እዩ። ኣብኡ ጥራሕ እዩ ዝመላለስ። ሃካይ ከኣ ኣብ ዓራቱ ይዘውር ኢልዎ። ስለ ሎም መዓልቲ ግና እግዚኣብሔር ማእሰርቲ ክሳድና በቲኹ ዝወሰነና ዘበለ ክሰብሮ እዩ። ሃሌሉያ። ኣይክውሰንን እየ በሉ። ሃሌሉያ። ኣይክውሰንን እየ። እዚ ማዕጾ ሲ ብውንዲ ውንዶ ምስ ተታሓዘስ ተወሲኑ እዩ ዘሎ። ተታሒዙ እዩ። ክሳብ እታ ዝተፈቐደሉ እዩ ዝኸይድ። ኣብ ህይወትና ትግሃት እንተ ደኣ ዘየለ ኩሉ ክንገብር ኣይንኽእልን ኢና። ኣምላኽ ኣብ ህይወትና ጽቡቕ ልማድ የምጽእ። ንነብስኻስ እንታይ ኢሉ ጽሑፍ? ኣምልኾ ኣልምዳ። ምጽላይ ልማድ ይበሉ እሞ፣ ዘይምጽላይ ከ ልማድ። ቃሉ ምንባብ እንታይ እዩ? ዘይምንባብ ከ? ኣኼባ ምምጻእ እንታይ እዩ? ዘይምምጻእ ከ እንታይ እዩ? ኩሉ እዚ ጥቕሲ ኣለዎ እኮ። ንነብስኻ ግና እንታይ ኣልምዳ? ኣምልኾ ኣልምዳ። ህይወትና ካብ መዓልቲ ናብ መዓልቲ እናወሰኸ ዝኸይድ ክኸውን ኣለዎ። ነዚ እዩ ጳውሎስ ንጢሞቴዎስ፣ "እዚ ነገር እዚ ሕሰብ፣ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ ወፊ" ኢልዎ። ርእስና ዘይንውፍየሉ ጸጋ ክዓቢ ይክእልን እዩ። ርእስና ዘይንውፍየሉ ኣገልግሎት ክውስኽ ኣይክእልን እዩ። ክዝርጋሕ እንተ ደኣ ኮይንና፣ ብዝርጋሐ ክንብርኽ እንተ ደኣ ኮይንና፣ ርእስና ኢና ንውፊ። ጸጋ ርእስኻ ምውፋይ ይደሊ። ሃዋርያ ጳውሎስ፣ "እቲ ኣባይ ዘሎ ጸጋ ንኸንቱ ኣይኮነን፣ ጻዕርኩ" ይብል። ጸጋ ክትቀበሎ ጻዕሪ የድልየካን እዩ። ጸጋ ክትዕቅቦን ጸጋ ብህይወትካ ክትዕብዮን ግና ጻዕሪ የድልየካ እዩ። ስራሕ የድልየካ፣ ትግሃት የድልየካ። ኣቱም ኣሕዋተይ፣ ብመስፈር ውህበት እኮ ኢና ተቐቢልና ዘለና ጸጋ። ግና እስኪ ቆሮንጦስ ኣንብቦ፣ ኣብ ካልኣይ ቆሮንጦስ ሻምናይ ታሽዓይ ምዕራፍ ኣንብቦ። ጸጋ ጸብለል ይብል እዩ። ጸጋ ይዓዝዝ። ጸጋ ማዕለያ ዘይብሉ ይኸውን። ካብ ምልኣት እውን ጸጋ ኣብ ልዕሊ ጸጋ፣ ካብ ጸጋ ናብ ጸጋ እናወሰኸ ዝኸይድ ኣብ ነፍሲ ወከፍና። እዚ ነገር እዚ ብምሉእ ርእስኻ እንተወፊኻስ እዩ ዝብሎ ዘሎ። ጸጋ ዝዓቢ እዩ። ንነፍሲ ወከፍና ተቐሚጥልና ዘሎ ጸጋ ትግሃት ይድለ ኣሎ። ትግሃት። ካልኣይ ጴጥሮስ ቀዳማይ ምዕራፍ ቁጽሪ 5፣ "ብትግሃት ዘበለ ተጋደሉ" ኢልና። ኣብኡ ይጠቅስ እዩ ብዙሕ ነገር። እዚ ነገር እዚ እንተለኩም ኢሉ ክዓጽዎ ከሎ ግና እናወሰኸ እውን እንተኸደ፣ "ንምፍላጥ ጎይታና የሱስ ክርስቶስ ዘየፍርዩን ሃካያትን ክትኮኑ ኣይሓድገኩምን" ኢሉ። ዝተግህ ይፈሪ፣ ዝተግህ ይውስኽ። ዘየፍርዩን ሃካያትን ክትኮኑ ኣይሓድገኩምን ኢሉ። ስለዚ ጸጋ ኣብ ነፍሲ ወከፍና ዘሎ፣ ከምቲ ጳውሎስ ዝበሎ፣ "እቲ ንዓይ ዝኾነ ጸጋ ግና ንኸንቱ ኣይኮነን" ኢሉ። ሓለፋ ኩሎም እንታይ ገበርኩ እዩ ድብል? ጸዓርኩ ይብል። ሎሚ ጸጋ ዝውስኽ ኣብ ህይወትና፣ እቲ ብኸምኡ ዝተቐበልናዮ ዘይከፈልናዮ፣ ኣብ ምዕቃቡን ኣብ ምዕባዩን፣ ኣብ ምውሳኹን ኣብ ምዕዛዙን፣ ማእለያ ኣብ ዘይብሉ ምግባሩን፣ ጸጋ ኣብ ልዕሊ ጸጋ ምውሳኹን ግና ናይ ነፍሲ ወከፍና ትግሃት ይደሊ። ትግሃት ኣብ መንጎ ዘይነቋርጾ ክሳዕ መወዳእታ ንምልኦ ነገር እንተ ደኣ ሃልዩ፣ ወዲ ኣምላኽ ኩሉ ግዜ ኣብ ህይወትና ዘመን ሙሉእ እዩ ዝኸብር፣ ብዘይተቆራረጸ፣ ንኹሉ መዓልቲ ክሳዕ እታ ህይወት ዘላ ኣብዚ ምድሪ እዚ ሲ ክግልገል ኣለዎ። ኣነ ሓንቲ ጥቕሲ ኣላ ኣብ ነፍሲ ወከፍ ቤት ዘላ፣ "ኣነን ቤተይን ግና ንእግዚኣብሔር ኢና ነገልግል" ትብል ዶ ርኢኹም ኣለኹም? ክንፈትዋ እዛ ጥቕሲ እዚኣ። ወዲ 20ስ ምስ ጠቅዓ፣ ወዲ 30ስ ምስ ጠቅዓ፣ ወዲ 40ስ ምስ ጠቅዓ። ትፈልጡ ዲኹም እያሱ ወዲ ክንደይ ዓመት "ኣነን ቤተይን ንእግዚኣብሔር ኢና ነገልግል" ዝብል ዘሎ? ከባቢ 110 ዓመት። እንታይ ተሪፍካ እታ እያሱ ተልካዮ ሲ፣ እታ ሩሕ ክሳዕ ትወፅእ። ኣታ ኣሜን። ክሳዕ ትወፅእ። ኣብ 23 እያሱ እንብብዎ። "እንሆ መገዲ ዓለም ኩሉ ኸይድ ኣለኹ፣ መገዲ ኩሉ ዓለም እኸይድ ኣለኹ ማለት ሲ እመውት ኣለኹ" እዩ ድብል ዘሎ። ኣብ 23 ምዕራፍ፣ ኣብ 24 ምዕራፍ ግን እተን ዘለዋ ንእሽተይ እውን እንተኾነ ኣምላኽ ይኽበር። ኣነን ቤተይን ከነገልግል ኢና። ኣየ ጳውሎስ ስንብታይ ቀሪቡ እንዳበለስ ባርኖሰይን ቀንዲ ኸዓ እታ ኣውራ ብራናይን ተማልኣለይ እናኸዱ ከለዉ ስጋዕ እታ መወዳእታ ህይወት እዮም ኣገልጊሎም። ሎሚ መንእሰያት ኣብዚ ብዙሓት ኣለኹም ኣሕዋተይ፣ ተስኡ፣ ዘመንኩም እዩ። ኣገልግሉ። ኣብ ዘመን እዚስ ተጊህኩም ኣገልግሉ። ክብሪ ንኣምላኽ ይኹን። ኣነን ቤተይን ንእግዚኣብሔር ኢና ነገልግል። ወዲ 110 ከባቢ እቲ ንዓና ዝተዋህበ ጸጋስ ንኸንቱ ኣይኹን። ኩሉ ግዜ ከነገልግል ናይ ኣምላኽ ሓሳብ እዩ። ስም ኣምላኽ ይባረኽ። እስኪ ካልኣይ ጢሞቴዎስ 4:5 ኣውፅኡ። ካልኣይ ጢሞቴዎስ 4:5። ንስኻ ግና ይብል፣ ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ መልእ። መልኣዮ፣ ወድኣዮ። ሎመዓልቲ ዝዛረቦ ዘለኹ ኩላትና ነቕልበሉ። ገሌና ብኣገልግሎት ኣለና፣ ገሌና ኣገልግሎት ክንጅምር ኢና፣ ገሌና ኸዓ ኣገልግሎትና ደው ዘበልና ኣለና፣ ገሌና ኸዓ ኣገልግሎት የብለይ ንብል ኣለና። ግን ኣምላኽ ሂቡኩም እዩ። ነፍሲ ወከፍ ጸጋ ተቐቢሉ እዩ ስለ ዝበለ ንነፍሲ ወከፍና እዩ ዘሎ። ኣገልግሎትካ እንታይ ግበር? መልእ። ዝውዳእ እዩ። ዓይኻ ዝፍጸም እዩ እዩ ዝብለና ዘሎ። ቆሎሴ 4:17። ኣብዚ ምዕራፍ እዚ ሓደ ኣርቂጶስ ዝበሃል ሰብ ኣሎ። ነታ ብጎይታ እተቐበልካያ ኣገልግሎት ንምፍጻማ ተጠንቀቕ በልዎ። ኣገልግሎት ብመን ኢና ንቕበሎ? ብጎይታ ኢና ንቕበሎ። ሓደ ግዜ ምህር ነይረ፣ ኣገልግሎት ብጎይታ ንቕበሎ፣ ንሕና ኣገልግሎት ንሕልዎን ንወድኦን። ሕብረት ብመንፈስ ቅዱስ ይወሃበና፣ ሓለውቲ ሕብረት ግና ንሕና ኢና። ነቲ ሕብረት መንፈስ ብማእሰር ሰላም ጌርኩም ከተጽንዑ ክትሕልዎ ተጋደሉ ይብለና። ካልእ ምንቕቓሕ ኣምላኽ ዝኣጉዶ ሓዊ ባዕሉ ይኣጉዶ፣ ንሕና ኸኣ እንታይ ኢና? ሓለውቲ ሓዊ። 20 ሕዝቅኤል ኣንብቦ፣ ኣነ እግዚኣብሔር ኣጓዲ ሓዊ እየ ይብል። ምንቕቓሕ ኣብ ቤተ ክርስቲያን እግዚኣብሔር ጥራሕ እዩ ዝኣጉዶ። ንሕና ኸኣ ኣብ ምሕላው። ቤት ሰራሒኣ እግዚኣብሔር እዩ፣ ንሕና ኸኣ ሓለውቲ ቤት። ኣብዚ ምዕራፍ እዚ እምበኣር ነታ ብጎይታ እተቐበልካያ ኣገልግሎት ንምፍጻማ ተጠንቀቕ በልዎ። ሎመዓልቲ ምትሳእ ይኹነልና። ዘቋረጽናዮ ኣገልግሎት እንተሎ ምምላእ ይኹን። ጳውሎስ ኣብቲ መወዳእታ ዘመኑ ከምዚ ኢልዎ ኣሎ፣ ጉያይ ወዲኤ፣ እታ እምነት ሓሌ፣ ሕጂ ግና እቲ ጻድቕ ፈራዲ ነቲ ዝተቐረበለይ ኣኽሊል ጽድቂ ክህበኒ እዩ ምስ በለ፣ እዚ ኸኣ ምግሃዱ ንዘፍቅሩ ኩሎም እዩ እምበር ንዓይ ጥራሕ ኣይኮነን ኢሉ። ስለዚ እቲ ዝተዋህበና ኣገልግሎት ንኸንቱ ኣይኮነን፣ ክሳዕ እቲ መወዳእታ ሒዝና ኣጽኒዕና ኣገልጊልና ክንውድእ ናይ እግዚኣብሔር ፍቓድ እዩ። ኣምላኽ ዝተመስገነ ይኹን። እታ ዝዓበየት እዚኣ እንተ ደኣ ሒዝናያ ኣብ ህይወትና ጸጋ ኣብ ህይወትና ከንቱ ኣይከውንን እዩ። ኩሉ ግዜ ክንዓዪ እዩ ከድልየና። እያሱ ወዲ 110 ዓመት ከገልግል እየ ኢሉ። ኣብኡ ስታይ ተሰሚዐኒ፣ ሓፍረት ተሰሚዐኒ፣ በቃ ሕፍረት ተሰሚዐኒ። ወዲ 110። እቲ ኣብ ውሽጦም ግና እቶም ኣቦታትና ብመንፈሱ ኣብቲ ውሽጦም እንታይ እዮም? ብርቱዓት እዮም። ነዚ እዩ ብመንፈሱ ኣብቲ ናይ ውሽጢ ሰብ ብሓይሊ እንታይ ክትኮኑ ድብል? ብርቱዓት ክትኮኑ ይብል። ናይ ካሌብ ካልእ ኣይኮነን እቲ ሓይሊ። እቲ ሓይሉ ኣብቲ ውሽጢ እዩ ዝነበረ። ባርያ ካሌብ ካልእ መንፈስ ስለ ዝነበሮ ዝበሎ ኣብቲ ውሽጡ ሓያል ስለ ዝነበረ እዩ። ድሕሪ 40 ዓመት ገለ እንድሕር ርኢኹሞ ናብ እያሱ ቀሪቡ ርስቱ ክወስድ ከሎ እቲ ዝገርም ሰብ ስጋብ ሽዑ ሓይሉ ከምኡ ኢሉ እዩ ዘሎ። ትፈልጥ ኢኻ ኣብቲ ቃዴስ ባርኔዓ ኣምላኽ ብዛዕባይ እተዛረቦ። ሕጂ ኸዓ እግዚኣብሔር ኣርባዓታት ዓመት ሓሊኒ ኣሎ። ዘየውርሰኒ እንተዝኸውን እንታይ ክገብር ብዕድመ ይሕዘኒ ኢሉስ እንታይ በሎ ሽዑ? እዚ ኸረኒ ዝሃበኒ። ወዲ ክንደይ ዓመት? ወዲ 85 ዓመት እዚ ኸረኒ እዚ ሃበኒ። ሓይለይ ከምቲ ናይ ትማሊ። ኣሜን። ሓይለይ ከም ምንታይ? ከምቲ ናይ ትማል፣ ከምቲ ክወፅእ ክድይብ ከለኹ፣ ከምቲ ክዋጋእ ከለኹ፣ ከምቲ ናይ ትማሊ። ኣሜን። እቲ በረኸት እንታይ ድዩ? ሓይልኹም ከም መዓልትታትኩም። ኣብቲ ውሽጥኻ ኩሉ ግዜ ብመንፈስ ዝነድድ፣ ብመንፈስ ዝቃጸል ሰብ እንተ ደኣ ኾንካ፣ እቲ ውሽጥኻ ኩሉ ግዜ እሱ እዩ እቲ ሓይሊ። ኣብኡ ኢና ክንሕይል ተደልዩ ዘሎ። ብመንፈሱ ርኢኹም ኣበይናይ? ኣብቲ ናይ ውሽጢ ሰብ ብሓይሊ ክትብርትዑ ዝብል። ጳውሎስ ነዚ ደጋጊሙ ንሰብ ኤፌሶን ክዛረቦም ከሎ እቲ ምኽፋት ኣዒንቲ ክረኽቡ ይደልዮም ነይሩ። ምኽንያቱ ብምኽፋት ኣዒንቲ ሰለስተ ነገር እዩ ዝኸውን። ቀዳማይ ተስፋ ጽውዓኻ ኢኻ ትፈልጥ። ተስፋ ጽውዕኡ ዝተረድኦ ሰብ ተሓዘ የብሉን። ትማሊ ሙሴ ርኢኹሞ ኢኹም። መወዳእታ ምስ ረኣያ፣ ካብ ንግስነት ናብ ጉስነት እዩ ወሪዱ። መወዳእታ ዝርኢ ሰብ ተሓዘ የብሉን። ምእንቲ እዚ ተስፋ ጽዋዕኹም እንታይ ምዃኑ ምእንቲ ክትፈልጡ። እቲ ካልኣይ ከ ሃብቲ ክብሩ ንቅዱሳኑ ክትፈልጡ። እቲ ሳልሳይ ከ እቲ ሕልፊ ዘለዎ ዓብዪ ሓይሉ ኣባና እናኣምን ምእንቲ ክትፈልጡ። ኣሜን። ስለዚ ኣብቲ ህይወትና ብፍላይ እቲ ሳልሳይ እቲ ሕልፊ ዘለዎ ዓብዪ ሓይሉ እስኪ በሉ ሓንሳብ፣ ሓንሳብ ድገምዋ። እቲ ሕልፊ ዘለዎ ዓብዪ ሓይሊ ኣብቲ ውሽጥናስ ኣሎ እዩ ዝብል ዘሎ። ኩነታት ዝብድህ እምበር ዘይብዳህ፣ ብኹሉ ወገን ንጽቀጥ ምስ በለ ጳውሎስ ዓቕልና ኣይጸበናን ኢሉ። ብሓደ ወገን እኮ ኣይኮነትን፣ ብኹሉ ወገን። ግና እቲ ክንጽቀጥ ከለናስ ኣብ ውሽጥና ኸዓ እንታይ ኣለና ንሕና? ዓብዪ ሓይሊ፣ ደው ዘብል፣ ዘየውድቕ። ሃሌሉያ። ስለዚ ኣብቲ ህይወት እታ ሳልሰይቲ ነጥቢ ብዛዕባ ውህበት ጸጋ ከይተቆራረጸ ከየብኮርና ኩሉ ግዜ ክንዓይ። ንሕና ግና ኣገልግሎት እዚ ቃል እዝን ጸሎትን ከየብኮርና ንሓስ፣ ምዝማር ከየብኮርና ንሓስ፣ ግብሪ ዲቁና ከየብኮርና ንሓስ። ኣሕዋተይ፣ ኣብ ቤት ኣምላኽ እዚኣ ጥራሕ ኣይኮነትን እታ መድረኽ፣ ብዙሕ ዝዓይነቱ መድረኽ እዩ ዘሎ። እቲ ቤት ምጽራይ ኣወዚልናዮ ምስ ከድና ብድሕሪት ተኣልዩ፣ ንስኻትኩም ምስዚ ኣብዚ ዘሎ ማዕረ ኢኹም። ሓንቲ እያ ተድሊ፣ በቲ ኣምላኽ ኣብ ልብኻ ዘቐመጦ ምዕያይ ጥራሕ። ቁርሲ እንድሕር ኣሎ፣ ሻሂ ምፍላሕ እንድሕር ኣሎ፣ ምስዚ ኣብዚ ዘገልግል፣ ኣብዚ ወፂኦም ዘገልግሉ ሓደ እዩ። ምኽንያቱ ንሕና ኸዓ በቲ ዝሰርሕዎ ስራሕ መሊስና መቐጸልታ ናይቲ ኣምልኾ ኢና ንገብር። ስለዚ እንታይ ተቐሚጠልካ ኣይኮነን፣ እስኻ ኸ በቲ ዝተቐመጠልካ እሙን እናኾንካ ምኻድ የድሊ። ስም ኣምላኽ እተባረኸ ይኹን። እታ ራብዐይቲ እንሪኣ፣ ኣብ ህይወትና ፍረ መንፈስ ክህልወና ኣለዎ። ውህበት ጸጋ ብፍረ መንፈስ እዩ ዝተሓዝ። ክደግማ እየ። ውህበት ጸጋ ካልእ እዩ፣ ፍረ መንፈስ ከዓ ካልእ እዩ። ባህሪ ንብሎ ሓደ ሓደ ግዜ ማለት እዩ። እቲ ኣብ ህይወትና ዝመጽእ ኣምላኻዊ ባህሪ ነቲ ውህበት ጸጋና ዝሕዞ ንሱ እዩ። ስለዚ ክንዲ ምንታይ ብውህበት ጸጋና ኣርሒቕና ክንከይድ ኢና ወይ ከዓ ከነገልግል ኢና፣ ክንዲ ምንታይ ፍረ መንፈስ ኣብ ህይወትና እናፈረና ንኸይድ ኣለና ወሳኒ እዩ ክኸውን። እንታይ ይፍልል እዩ? ውህበት ጸጋ ዘይናትና ኣባና እዩ። ካባና ነዋጽኦ ነገር የለን። ጸጋ እንድሕር ደኣ ሰሚዕና ብኸምኡ ናባና ዝኸውን እዩ። ፍረ መንፈስ ግና ብኸምኡ ናባና ኣይመጽእን እዩ። ፍረ መንፈስ ሕብረት ምስ ኣምላኽ ክህልወና ከሎ እዩ። ኣብቲ መንፈሳዊ ዓለም ሰለስተ ፍልጠት እንዲ ዘሎ፣ እቲ ሓደ ፍልጠት ቅዱስ ጽሑፍ እዩ። ፍልጠት ቅዱስ ጽሑፍ እንዳፈለጥና ክንከይድ ከለና ደረጃ ምስትውዓልና እንዳበረሀ እዩ ዝኸይድ። እቲ ካልኣይ ፍልጠት፣ ፍልጠት ሓይሊ ኣምላኽ እዩ። ፍልጠት ሓይሊ ኣምላኽ እናፈለጥና ክንከይድ ከለና ደረጃ እምነትና እናበረኸ ይኸይድ። ሓይልን እምነትን እናዓበየ ይኸይድ። እቲ ሳልሳይ ፍልጠት ግን ፍልጠት እግዚኣብሔር ባዕሉ እዩ። ንኣምላኽ እንዳፈለጥናዮ ክንከይድ ከለና ኣምላኻዊ ባህሪ እናተመቐልና ንመጽእ። ኣሜን። ፍልጠቱ፣ ናቱ ፍልጠት በቲ ቃሉ እንረኽቦ ሓበሬታ እናቐረብናዮ ምስ ከድና፣ በቲ ሓይሉ እናተረዳኣና ምስ መጸ፣ ኣብ ባዕሉ ምስ ቀረብና ኣምላኻዊ ባህሪ እናወረሰና እዩ ዝመጽእ። ኣምላኽ ዝፈልጥ ሰብ ብምንታይ ንፈልጦ? ኣምላኻዊ ባህሪ ኣብኡ ኣሎ። ዮሃንስ ኢልዎ ከም ዘሎ፣ እቲ ካብ ኣምላኽ እተወልደ ዘርኡ ኣብኡ ይነብር። እዚ ማለት እቲ ናይ ኣምላኽ ባህሪ ብምሉኡ ኣብቲ ህይወትና እዩ ዝመጽእ። ስም ኣምላኽ እተባረኸ ይኹን። ምእንቲ እዚ የድልየና፣ ትሕትና የድልየና፣ ፍቕሪ የድልየና፣ ይቕረ ምባል የድልየና። እቶም ኩሎም ፍረ መንፈስ ኣብ ህይወትና እንተ ደኣ ዘየለዉ ኮይኖም፣ እቲ ዕዮ ናይ እግዚኣብሔር ኣብ ህይወትና ክቕጽል ኣይክእልን። ንምንታይ ዘይክእል? ዘቐጽሎ ነቲ ውህበት ጸጋና እቲ ፍረ መንፈስ እዩ። ንኣብነት፣ ትሕትና እንድሕር ደኣ ዘይብልና ኮይኑ ከነገልግል ኣይንኽእልን ኢና። ንምንታይ? ሕጂ ሓደ ሰብ እንታይ ኢሉ ሓደ ግዜ ሰሚዐዮ ሲ፣ ሰባት ብውህበት ጸጋና ይዓጉና ኢሉ፣ ብፍረ መንፈስና ግና ይኣምኑና። እንታይ ማለት እዩ? ጸጋስ ብጣዕሚ እዩ ዘገርም። ኣቤት መዝሙር ክንደይ ይዝምር ትብል፣ ስብከት ትሰምዕ ክንደይ ይሰብኽ ትብል፣ ጸጋታት ካልእ ዝተፈላለየ ትርኢ ክንደይ ይገርም ትብል። የደንቐካ። ቅርብ ምስ በልካዮ እቲ ሰብከ ድሕሪ ኣገልግሎት ጸጋ ውህበታት፣ ኩሎም ጸጋታት ኣብ መድረኽ እዮም። ፍረ መንፈስ ግና ናብራ እዩ። ናብራ እዩ። ኣብ ገዛና ናብራ እዩ። ኣብ ቤት ትምህርትና ናብራ እዩ። ኣብ ቤተ ክርስቲያን ናብራ እዩ። ናብራ እዩ። እቲ ፍረ መንፈስ ንሕና ኢና። ንሕና ከመይ ንመላለስ ኣብ ቤትና፣ ኣብ ቤተ ክርስቲያን ኩላህና መንፈሳውያን ኢና። ኣብ ቤትና እቲ ፍረ መንፈስ ኣሎ ዶ? ኣብ ስራሕና ሕጂ ርኢኹም፣ እቲ ውህበት ጸጋ ኣብ መድረኽ እዩ። እቲ ፍረ መንፈስ ግና ናብራ እዩ። ናብራ። ስለዚ እቲ ውህበት ጸጋ በቲ ፍረ መንፈስ ተጸይሩ ክኸይድ ይግብኦ። ነዊሕ ክኸይድ ውህበት ጸጋና እንታይ የድልየና? ፍረ መንፈስ የድልየና። ንኣብነት እቲ ዝገርመኩም ፍቕሪ እንድሕር ደኣ ኣለናስ ዘየቋርጽ ኣገልግሎት ከነገልግል ኢና። ቀዳማይ ጴጥሮስ 4ይ ምዕራፍ ትማሊ ከም ዝረኣናዮ ንሓድሕድኩም እንታይ ይሃለኹም ድኢልና? ሃልሃል ትብል ፍቕሪ ትሃልኹም። እታ ሃልሃል ትብል ፍቕሪ ናብ ምንታይ ተምጻና? ናብ ንሓድሕድካ ምቅብባል ተምጻና። እቲ ንሓድሕድካ ምቅብባል ከዓ ናብ ምንታይ የምጻና? ናብ ንሓድሕድካ ምግልጋል። ስለዚ ኩሉ ግዜ እንተ ደኣ ከነገልግል ኮይና ናይ ፍቕሪ ሰባት ክንከውን የድልየና። ኣብ ፍቕሪ እዩ ውህበት ጸጋ ዝዓይየ እየ ዝብል ዘለኹ። ብፍቕሪ እታ ቀዳመይቲ ቤተ ክርስቲያንስ እንታይ ነይራ እየ ድብል? ፍቕሪ ነይርዎም። ንሓድሕዶም ሃልሃል ትብል ፍቕሪ ነይራቶም። እዚ ኸዓ እዩ ኣብቲ ኣብ ማእከሎም ዘስርሖም ዝነበረ። ካልእ ፍረ መንፈስ ሰላም እዩ። ሰላም ኣብ ንሓድሕድና ክህልወና ኣለዎ። በዚ ሰላም እዚ ንሓድሕድና ከነገልግል ንኽእል ኢና። ንሓድሕድኩም ሰላም ይሃልኹም ኢልና ኣሎ። ብፍላይ ጴጥሮስ ከዓ እንታይ ኢሉ ኣሎ? ንቅዱስ ክህነት ዝኸውን መንፈሳዊ ቤት እንታይ ኩኑ? ተሃነጹ። እንታይ ማለት እዩ? ከም ህያዋን ኣእማን ኮንኩም ናብቲ ህያው እምኒ እናቐረብኩም። ካብ ምንታይ ኣምፂዎ እዚ ጽሑፍ እዚ? ካብቲ ሰሎሙን ዝሰርሖ መቕደስ ካብኡ እዩ ዝብገስ ዘሎ። ኣብ ዘመን ሰሎሙን እምኒ ኣብቲ ቤተ መቕደስ ዝስርሖ ቦታ ኣይተወቐረን። ተወቒሩ እዩ መጺኡ፣ ተሰሪሑ እዩ መጺኡ። ምእንቲ እዚ እታ ቤተ መቕደስ ክስራሕ ከላ ድምፂ ምሳር፣ ድምፂ ሞደሻስ ኣይተሰምዐን ይብል። ነዚኣ እዩ ዘምጻ ዘሎ። ከም ህያዋን ኣእማን ኮንኩም ኣብቲ ህያው እምኒ፣ ኣብቲ ዝተኳዕተሉ መሬት ከም ዝኣተወ ልክዕ ከምኡ ኣብቲ ህያው እምንስ ንስኻትኩም ከዓ ህያዋን ኣምላኽ፣ ህያዋን ኣእማን ኮንኩም ቅረቡ። ንምንታይ እንድሕር ኢልና ንቅዱስ ክህነት ዝኸውን መንፈሳዊ ቤት ክንህነጽ። ኣብቲ ብሉይ ኪዳን ኣብ ማእከሎም ምእንቲ ክነብር መቕደስ ይግበሩለይ ኢሉ። ኣብ ሓድሽ ኪዳን ግን መንደቕ ኣይኮንና ንሰርሕ፣ ንሕና ኢና ንሰርሕ ቤት። ብምንታይ? ብሰላም። ሰላም እስኪ በሉ ሓንሳብ። ሰላም። ሰላም እንድሕር ኣሎ ንቅዱስ ክህነት ዝኸውን መንፈሳዊ ቤት እንታይ ንገብር? ንህነጽ። እግዚኣብሔር ዝኸብረሉ፣ እግዚኣብሔር ዝሓድሮ ቤት ንሰርሕ ማለት እዩ። ኣምላኽ እተመስገነ ይኹን። ሕጂ ነዚ ንኽንገብር እዚ ቤት እዚ ንሪኦ ዘለና ሓደ ምስጢር ኣለዎ። ንስኻትኩም ህንጻ ኢኹም ይብለና መጽሓፍ ቅዱስ። ኣብ ህንጻ እንታይ እዩ ምስጢር ዘሎ? ምትሕሓዝ ዝበሃል። ካብ መሰረት ዝሰርሕዎ መንደቕ ይገብርሉ፣ ዚንጎ ከዓ ይገብርሉ። ኣብዚ ዘሎ ምስጢር ከምዚ ኢሉ ኣሚንና ኣብ ትሕቲኡ ክንከውን ዝኸኣልና ንምንታይ እዩ? ምትሕሓዝ ዝብል እዩ። ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ኢልና ኣሎ። ብኻልእ ከዓ ንሕብረትና ብምንታይ ይዛረቦ? ብኣካል ከዓ ይዛረቦ እዩ። ብኣካል ይዛረቦ። ኣብ ኤፌሶን 4ይ ምዕራፍ ክንርኢ ከለና እቲ ኣካላት በቲ መለጋገቢኡ ይብል ንሓድሕዱ እናተተሓሓዘን እናተኣሳሰረን እዩ ዝዓቢ ይብል። ስለዚ ኣብ ኣካላትና ዘሎ ነገር እንድሕር ርኢና ኩሉ እዚ ተተሓሒዙ እዩ ዘሎ። እቲ ምትሕሓዝ ከዓ እዩ ብህይወት ዘንብሮ ዘሎ። ስለዚ ሰላም ክህሉ ናይ ግድን እዩ። ኣምላኽ ተመስገነ ይኹን። ምስ ተተሓሓዝና ኢና ህንፃ እንሰርሕ። ካልእ እንሪኦ ይቕረ ምባል ምስ ውህበት ጸጋና ኣዝዩ ኣገዳሲ እዩ። ይቕረ ክንብል ጳውሎስ ኣብቲ ቀዳማይ ምጉተይ ኣይሓዘሎም ኢሉ። ኣሜን ኣሜን። ኣይሓዘሎም። ምሕረት እንዳገበርካ ውህበት ጸጋኻ ክተቐጽሎሲ ፍረ መንፈስ እዩ ደድልየካ። እናውጻእኻ፣ በቲ ፍረ መንፈስ እናተገለጽካ፣ እቲ ፍረ መንፈስ እናሃብካ። ንኣብነት፣ ካብቲ ዝገርመኒ፣ ቀዳማይ ቆሮንጦስን ካልኣይ ቆሮንጦስን ክንደይ ምዕራፍ ኣለዎ? 29። እዚ 29 ምዕራፍ ክጽሕፈሎም ከሎ ጳውሎስ ምሕረት ስለ ዝገበረ እዩ፣ ይቕረ ስለ ዝበለ እዩ እምበር፣ ኣይ ሃዋርያን ኢኻ ኢሎሞ እዮም። ዋእ፣ ኣይ ሃዋርያን ኢኻ ክንዲ ድበሉኻ ደኣ፣ ኣብ ቀዳማይ ቆሮንጦስ 16 ምዕራፍ፣ መሊስካ ኸዓ 13 ምዕራፍ። ጸጋኹም ክቕጽል ምሕረት ግበሩ። እቲ ኣብ ህይወትና ተቐሚጡ ዘሎ ውህበት ጸጋ ክንዲ ምንታይ ርሕቀት ክኸይድ እዩ? ፍረ መንፈስ ተዘይጸይርዎ ክርኹመሽ እዩ። ኩሉ ግዜ እናገልገልና ክንዓዝዝ እንተ ደኣ ኮይና፣ ፍረ መንፈስ ክህልወና ኣለዎ። ሰላም እንፈቱ፣ ዕርቂ እንፈቱ፣ ሕድገት እንገብር፣ ይቕሬታ እንብል ክንከውን ከድልየና እዩ። ትዕግስቲ ፍረ መንፈስ እያ። ጎይታና የሱስ ክርስቶስ ተዓጊሱ ይብለና መጽሓፍ ቅዱስ። ተዓጊሱ። ንመን ተዓጊስዎም? እስኪ ካብቲ መስቀል ውረድ ዝበልዎ። ሰሚርዎ እንተ ደኣ ኮይኑ፣ ኣቦ ኸኣ ኣብቲ ምኽሩ ውዒሉ እንድሕር ኮይኑ፣ ሕጂ ካብ መስቀል ይውረድ። እዚ ኩሉ ዘረባ እንድሕር ደኣ ርኢናዮ፣ ካልእ ኣይኮነን። ንጎይታና የሱስ ዝተፈታተነ እዩ። ነቲ ዝተዋህቦ ዓላማ ከይውድእ ዝመጸ ሓሳብ እዩ። ግና እንታይ ይብል እቲ ጽሑፍ? ስለቲ ኣብ ቅድሚኡ ዘሎ ሓጎስ ኢሉ፣ መልኡለይ፣ መስቀል እተዓገሰ። ኣብኡ እንታይ ረኺብና ኣለና? ትዕግስቲ ዝብል። ኣገልግሎትና፣ ኣምላኽ ኣብ ህይወትና ዘቐመጦ ከነመልኦ እንተ ደኣ ኮይና፣ ከነቐጽሎ እንተ ደኣ ኮይና፣ ፍረ መንፈስ ከድልየና እዩ። ትዕግስቲ። ትዕግስቲ። ይቕረ ምባል። ሰላም። ሰላም እናገበርና እንተ ደኣ መጺና፣ ሕድገት እንዳገበርና እንተ መጺና፣ ኣገልግሎትና ቀጻሊ እዩ ዝኸውን። ኣምላኽ እተመስገነ ይኹን። ብትሕትና እውን ንሓድሕድና ከምኡ ክንገላገል ናይ ኣምላኽ ሓሳብ እዩ። ፍቕሪ ንብጻይካ ከም ነብስኻ ኣፍቂርካ ከተገልግሎ ትኽእል ኢኻ። ብትሕትና ኸኣ ንብጻይካ ካብ ነብስኻ ኣብሊጽካ። ትሕትና ኣብዚ ህይወት እዚ ክንመጽእ ኣዝዩ ኣገዳሲ እዩ። ምኽንያቱ ጎይታና የሱስ ክርስቶስ ብትሕትና እዩ ኣብዚ ምድሪ እዚ ኣገልጊሉ። ጽልዋ ናይ ጎይታና የሱስ ክርስቶስ ካልእ ኣይኮነን፣ ብትሕትና ስለ ዘገልገለ እዩ። ኣብ ማእከልቶም ኣነ ይዓቢ ዝብሉ እግሪ ስለ ዝሓጸበ እዩ። ትማሊ ርኢናዮ ኢና። ጎይታና የሱስ ክርስቶስ ብግብርን ብቓልን እዩ ከኣሊ። ሉቃስ ኢልዎ ዘሎ ዝገበሮን ዝመሃሮን። እግሪ ሓጺቡ እግሪ ሕጸብ ዝብል፣ ንባዕሉ ጸልዩ ክትጽልዩ ከለኹም ዝብል፣ ንባዕሉ ጸይሙ ክትጸሙ ከለኹም ዝብል ስለ ዝኾነ ብግብርን ብቓልን እንታይ ነይሩ? ከኣሊ ነይሩ። እናገበረ ዝምህር። ምእንቲ እዚ እቲ ናይ ትሕትንኡ እንድሕር ደኣ ርኢናዮስ፣ ኣብ ማእከል እዞም ኣነ ዓቢ ዝብሉ፣ መን ይበልጽ ዝብሉ ትሒቱሲ ኣእጋር ነፍሲ ወከፍ ክሓጽብ ጀመረ ይብል። መቸም ሓሳብ ይቐድም ዝገዝእ ኣብ ርእስኻ። ሓሳብ ኣተዎም እዩ ዝብል። መን ከም ዝዓቢ ኣብ ርእሶም እንታይ ኣትዩ? ሓሳብ። ብድሕሪኡ ኣብ ዘረባ መጺኡ። ነዚ እዩ ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ እንታይ ግበሮ? ሓልዎ ዝብል። ስለዚ ውህበት ጸጋታትና ኩሎም ክሳዕ መወዳእታ ክንወስዶም እንተ ደኣ ኮይና፣ ፍረ መንፈስ ኣብ ህይወትና እናዓበየ ክመጽእ ኣለዎ። እታ ሓምሸይቲ ብሕብረት ምዕያይ ትብል እያ። ንሕና ባሮቱ ተንሲእና ክንዓዪ ኢና፣ ኣምላኽ ሰማይ ከቕንዓልና እዩ ክብል ከሎ፣ ንሕና ባሮቱ ተንሲእና ከኣ እንታይ ክንገብር ኢና ኢሉ? ክንዓዪ ኢና። እቲ ዕዮ እቲ ብሕብረት ክንዓዪ ከለና ዕዮ ይሰልጥ እዩ። ኣብ ነህምያ ክንርኢ ከለና እታ ሳልሰይቲ ምዕራፍ፣ ነደቐ፣ ኣዐረዩ፣ ኣልጊቦም ነደቑ፣ ኣልጊቦም ኣዐረዩ እናበለ እዩ ዝዛረብ። ስለዚ እናተለጋገብና፣ እናተተሓሓዝና እንዓዮ ዕዮ ኣሳልጦ ይረክብ። እስኪ ኩላትና ኣብ 9:4 ነውጽእ ዮሃንስ። ዮሃንስ 9ይ ምዕራፍ ቁጽሪ 4። መዓልቲ ኸላ ግብሪ እቲ ዝለኣኸኒ ክገብር ይግብኣኒ እዩ ይብል እሞ፣ ሓደ እኳ ክዓየላ ዘይክእል ለይቲ ትመጽእ ኣላ ኢሉ። እዚ ምስ ረኣየ ጎይታና የሱስ ክርስቶስ መሊሱ 70 ካልኦት ሰርዐ ይብለና። ኣብ ሉቃስ 10 ምዕራፍ ቁጽሪ 1 ክንርኢ ከለና፣ ድሕሪ እዚ ጎይታ ድማ ካልኦት 70 ሰርዐ ይብል። በብኽልተ ገይሩ ኸዓ ናብቲ ንሱ ዝኸዶ ዘበለ ከተማን ስፍራን ቀቅድሚኡ ለኣኾም ይብል። መቸም ሎሚ ንገብሮ ዘለና እዚ ልጥፎ ንገብሮ እዩ። ኣብ ፖስተር ነውፅኦ ነገር ንሱ ኮንፈረንስ ከም ዘሎ ዝነግረልና፣ ጎይታና የሱስ ክርስቶስ ኣቐዲሙ ተጠቒሙሉ እዩ። እዚ በብኽልተ ገይሩሲ ናብቲ ንሱ ዝኸዶ ቦታን ስፍራን እንታይ ይገብሮም ነይሩ? ይልእኾም ነይሩ። እንታይ ክገብሩ? ይመጽእ ኣሎ ጎይታ ኢሎም ነታ ከተማ እንታይ ይገብርዋ? ይእክብዋ። ዮሃንስ 12 በዚ ከተረጋግጽዎ ትኽእሉ ኢኹም። የሱስ ናብ የሩሳሌም ከም ዝመጽእ ሰሚዖም፣ ናይ ስየ ቆጽሊ ሒዞም ተጸበይዎ ዝብል ካበይ ኣምጺኦሞ? እቶም ከክልተ። ስለዚ የሱስ ክርስቶስ እቲ ዕዩኡ ምእንቲ ክሰልጦ ብሕብረት እዩ ሰሪሑ። ኣሜን። ኣብ ሕብረት እንታይ ኣሎ? ኣሳልጦ፣ ምስላጥ። እቲ ዕዮ ምእንቲ ክሰልጥ፣ እቲ ዕዮ ምእንቲ ክቕልጥፍሲ ከምዚ ገይሩ ዓዩ ማለት እዩ። ኣምላኽ እተመስገነ ይኹን። ሙሴስ እቲ ዕዮ ከቢድኒ ኣሎ ኢሉ ሓደ ግዜ። ኣምላኽ ከዓ እንታይ ኢልዎ? እሞ ሰባት ከም ዝግበር እሞ እቲ ዕዮ እቲ ጾር ምሳኻ እንተጾሩ ንዓኻ ይፈኹሰካ ኢልዎ። ስለዚ ሓቢርና ክንዓይ ከለና እውን እቲ ዕዮ እናፈኾሰ እዩ ዝመጽእ። ኣምላኽ እተመስገነ ይኹን። ዘጸኣት 18 እስከ ንረኣያ። እቲ ጾር ምሳኻ እንተጾሩ ንዓኻ ይፈኹሰካ ይብል። ኣብ ዘኍልቍ 11 ከዓ 14፣ ዘኍልቍ 14፣ 11 ይቕሬታ፣ ቁጽሪ 14፣ እቲ ጾር ምሳኻ ክጾሩ ከለዉ ከም ዝፈኹሰካ ኣብኡ ይዛረብ። እምብዛ ከቢዱኒ እሞ እግዚኣብሔር ድማ ንሙሴ በሎ ይብል። እምብዛ ከቢዱኒ። እግዚኣብሔር ድማ ንሙሴ በሎ፣ ካብ ዓበይቲ እስራኤል፣ ካብቶም ኣብ ህዝቢ ዘሎ ዓበይትን ሓለቓታትን ከም ዝኾኑ ንስኻ ትፈልጦም 70 ሰብኣይ ኣክበለይ ኢልዎ። ዝገርም እዩ። ክንደይ ሰብ ኣክበለይ? 70። ንስኻ ትፈልጦም፣ ክሰርሑ ዝኽእሉ፣ ክዓዩ ዝኽእሉ ኣክበለይ ኢሉ። ጎይታና የሱስ ክርስቶስ ኣቐዲሙ ካልኦት 70 ሰርዐ እዩ ዝብለና። ንሙሴ ኸዓ እንታይ ይበሃል ኣሎ? 70 ሰብ ኣክበለይ። ምኽንያቱ ከቢዱኒ ዝብል ዘሎ ሙሴስ ናይ 70 ይሰርሕ ስለ ዘሎ እዩ። ስለዚ ሙሴ ናይ 70 ይሰርሕ፣ ጎይታና የሱስ ክርስቶስ ከ ንኽንደይ የሰርሕ? ን70 የሰርሕ። ስለዚ ከም ንፉዕ መራሒ ናይ 70 ሰብ ዘይኮንካ ትሰርሕ፣ ናይ ክንደይ ሰብ ኢኻ ትሰርሕ? ንኽንደይ ሰብ ኢኻ ተሰርሕ? ን70 ሰብ። ስለዚ እቲ ጸጋታት ኣብ ህይወትና ክኸይድ ከሎስ እንታይ እዩ ክመስል ዘለዎ? ንሓድሕድና እናተተሓሓዝና ኣብ ሕብረት እንሰርሖ ንሱ እዩ ዘስልጥ። እታ ናይ መወዳእታ፣ ንጸላእኻ ዕድል ኢኻ ትኸልኦ። ሓቢርካ ክሰርሕ ከለኻ ደገ ይስእን። መሳፍንቲ ኩላትና ከም ንፈልጦስ ኣብ ኢያሱ ብርስቲ ምስ ተቐበሉ ኩሎም ኣብቲ መሳፍንቲ ሓደ ነገር ንርኢ። ይሁዳ ጥራሕ እዩ ንሓዉ ስምዖን ምሳይ እባ ናብ ብጽሒተይ ንዓናይ፣ ኣነ ኸዓ ናብቲ ብጽሒትካ ክኸይድ እየ ክብሎ ከሎ ሓደ ንሱ ጥራሕ ኢና ንርኢ። ክልቲኦም ወፂኦም ከዓ ተዓዊቶም። እቶም ካልኦት ግና በበይኖም ስለ ዝኸዱ መሳፍንቲ ክንሪኦ ከለና ኣየልቀቕዎምን፣ ኣየልቀቕዎምን፣ ኣየልቀቖምን እንዳበለ ጥራሕ እዩ ዝውድእ። ንምንታይ? ኣብቲ ብሕብረት ክትዓይ ከለኻ ምስላጥ ኣሎ። ስም ኣምላኽ እተባረኸ ይኹን። ኩላትና ክንትስእ እሞ ክንጽሊ ኢና በዚ ውህበት ጸጋታት እዚ። ሎሚ እግዚኣብሔር ኣብ ህይወትና እዚ ግብሪ እዚ ክገብር፣ ሎም መዓልቲ ቅልጥፍ ኢለ ወዲአ ኣለኹ። እቲ ክንጽልዮ ዘለና ዝደለኽዎ ግና እተን ኣርእስቲ ሓንሳብ ክንጽሊ ናብ ቅድሚ እግዚኣብሔር። ሃሌሉያ። ዘየገልግል ሰብሲ ከይህሉ፣ ዘየገልግልን ዘይዓይን ሰብሲ ከይህሉ፣ ኩላትና ንዓይ ዝዓዘዘ ጸጋ እግዚኣብሔር ኣብ ህይወትና ኣቐሚጡ ስለ ዘሎ፣ ሃሌሉያ። በዚ ነገር እዚ ንዓይና ምእንቲ ክንከይድ፣ ሃሌሉያ። ነቲ ክገብሮ ዝሃበና ግብሪ እስኪ ሓንሳብ እስኪ ንጸሊ። እቲ ዝሃበኒ ግብሪ ሲ ኣብ ህይወተይ ብኡ ዶ ይዓይ ኣለኹ እናበልና እስኪ ሓንሳብ ክንጽሊ ኢና። ሃሌሉያ። ዝሃበና ግብሪ ኣሎ ኣብቲ ውሽጥና። ነፍሲ ወከፍኩም ጸጋ ተቐቢልኩም ኢኹም ስለ ዝበለ፣ ጸጋ ተቐቢለ እየ እስኪ ንበል። ጸጋ፣ ውህበት ጸጋ ተቐቢለ እየ ንበል። ንእመኖ፣ እዚ ሲ ኣብ ህይወትኩም ኣሎ ስለ ዝበለና ኣምላኽ። ሃሌሉያ። ጎይታ ተመስገን፣ ነመስግነካ ኣሎና። ኣንታ ወሃቢ፣ ኣታ ዓዳሊ መንፈስ፣ ኣታ ዓዳሊ ጸጋ እግዚኣብሔር፣ ስምካ ብሩኽ ይኹን። ሎም መዓልቲ እውን እግዚኣብሔር ኣምላኽ፣ እቲ ንሕና ነታ ማሕበርካ ክንገብሮ ንኽእል ኣብቲ ህይወትና ኣምጺኻዮ ስለ ዘለኻ፣ ኣብ ህይወትና መጺኡ ስለ ዘሎ፣ ወእግዚኣብሔር ነመስግነካ ኣሎና። ንስኻ ሃብታም ኢኻ፣ ንስኻ ሃብታም ኢኻ። ሃሌሉያ። እስኪ ንጸሊ። ራጋ ዲያላቫጋዶ ሳካ ዲያላቫጋ ሼካ ላማ ሳንዶሎ ሎጎሶ። ነመስግነካ ኣለና ወኣምላኽ፣ ንስኻ ወሃብን ዓዳልን ኢኻ። ወሃብን ዓዳልን፣ ወሃብን ዓዳልን፣ ልዕሊ ኣዚኻ ክተብዝሖ፣ ኣዚኻ ኣብ ህይወትና እኳ ደኣ ክሳዕ ዝውሕዝ ክትገብሮ፣ ስጋብ ዘጀርብብ ክትገብሮ፣ እግዚኣብሔር ፍታውካ ብሽም ኢየሱስ ክርስቶስ ሎም መዓልቲ ንጽሊ ኣሎና። ዝተቐብረ ጸጋ ከይህሉ ሎም መዓልቲ ፍንሕንሕ ይኹን ንጽሊ ኣሎና። ፍንሕንሕ ይኹን ሎም መዓልቲ፣ ምውጻእ ይኹን፣ ምውጻእ ይኹን። ሎም መዓልቲ ካብ ዝሓዘና ዘበለ ኩሉ ሴርካ ምውጻእ ይኹን። ሓይሊ ናይ ፋርስ ከመይ ኢልካ ጥሒስካ ወጻእኻ ተጻሒፉ ኣሎ እሞ፣ ብኢየሱስ ክርስቶስ ህያው ስም ጥሒሱ ዝወጽእ ሓይሊ፣ ጥሒሱ ዝወጽእ ሓይሊ፣ ሰይሩ ዝወጽእ ሓይሊ፣ ድኻም ዝስዕር ሓይሊ፣ ስንፍና ዝስዕር ሓይሊ፣ ትህኪት ዝስዕር ሓይሊ። ሃሌሉያ። ብሽም ኢየሱስ ክርስቶስ ትህኪት ዘበለ ብሽም ኢየሱስ ክስበር እጽሊ ኣለኹ። ዘይምትጋህ ዘበለ፣ ዘይምትጋህ ዘበለ ኣብ ዕዮኻ፣ ንቕሕኻ ዘይምዕይ ዘበለ ኩሉ፣ ተስፋ ዘቑርጽ ዘበለ ሎም መዓልቲ ብሽም ኢየሱስ ክርስቶስ ንሰብሮ ኣለና። ካብ ዕዮ ዘባኾረ ዘበለ፣ ዘባኹር ዘበለ፣ ዘፍርሕ ዘበለ፣ ዘጨንቕ ዘበለ፣ ናብ ዕዮ ከይነድህብ፣ ወኣምላኸይ፣ ኣብቲ ዕዮኻ ናብቲ ውህበት ጸጋናን ከይንጥምት ዝገብረና ዘበለ ሎም መዓልቲ ብሽም ኢየሱስ ክርስቶስ ተሰብረ ይኹን። ህዝብኻ ሓራ ምውጻእ ይኹነሉ። ካብ ተሓዚ ሓራ ምዃን ይኹን። ካብቲ ዝሓዘ ምልቃቕ ይኹን። ሎም መዓልቲ ንጽሊ ኣሎና። እግዚኣብሔር ዝሓዘና ውንዲ ውንዶ ተሰይሩ ካባና ክለዓል ንጽሊ ኣሎና። ዝሓዘ ዘበለ ኩሉ ሎም መዓልቲ ዝተበትከ ይኹን። ኣቲ ጓለይ፣ ማእሰርቲ ክሳድኪ ፍትሕዮ ከም ተጻሕፈ፣ ዝሓዘ ዘበለ ንህይወትና፣ ዝሓዘ ዘበለ ኣገልግሎትና ብሽም ኢየሱስ ዝለቐቐ ይኹን። ብሽም ኢየሱስ ዝለቐቐ ይኹን። ብሽም ኢየሱስ ዝለቐቐ ይኹን። ኣገልግሎት ዝሓዘ ዘበለ፣ ውህበት ጸጋና ዓትዒቱ ዝሓዘ ዘበለ፣ ከምቲ ንስኻ ትደልየና ከይንኸውን ዝሓዘ ዘበለ ሎም መዓልቲ ወእግዚኣብሔር ብሽም ኢየሱስ ዝለቐቐ ይኹን። ንጽሊ ኣለና ወእግዚኣብሔር ኣምላኸይ፣ ኣገልግሎትና ኣቋሪጽና ከም ኤልያስ ሞት እንምነ፣ ዕዮና ኣቋሪጽና ኣብ በዓቲ ዘለና እውን ሎም መዓልቲ ጥዑም ድምጽኻ ኣብቲ በዓትና ይምጻእ ንጽሊ ኣሎና። ብሽም ኢየሱስ ክርስቶስ ካብ ተሓባእናዮ ምውጻእ ይኹን። ካብ ተሓባእናዮ ምውጻእ ይኹን። ካብ ዘቋረጽናዮ ምቕጻል ይኹን። ደው ካብ ዝበልናዮ ምኻድ ይኹን። ብሽም ኢየሱስ ክርስቶስ እጽሊ ኣለኹ። ፍንሕንሕ ናይ ውህበት ጸጋታት ኣብዛ ማሕበር እዚኣ ይኹን። ወኣምላኽ እልምን ኣለኹ፣ ሓድሽ ጸጋ መሊስካ ኣብዚ ማሕበር እዚ ኣፍስስ። ሓድሽ ወይኒ ይፍሰስ። ሓድሽ እኽሊ ኣብዛ ማሕበር ይፍሰስ። ሓድሽ ዝወሃብ እግዚኣብሔር ኣምላኸየ ይምጻእ እጽሊ ኣለኹ። በዓል ሓድሽ ወይኒ ኢኻ ንስኻ። ሓድሽ ወይኒ ኣብዚ ማሕበር እዚ ይፍሰስ። ሓድሽ ዝማሬ፣ ሓድሽ መጋብነት፣ ሓድሽ ወእግዚኣብሔር ብሓድሽ ነገር ባርኽ እጽሊ ኣለኹ። ሃሌሉያ። ንልምነካ ኣለና ወእግዚኣብሔር። ምንቕቓሕ ይኹን፣ ንሓድሕድና ምትሕሓዝ ይኹን። ሃሌሉያ። እስኪ ጸልዩ ኣብ ቅድሚ እግዚኣብሔር። እግዚኣብሔር ኣብ ህይወትኩም ዘቐመጦ ንኸንቱ ምእንቲ ከይከውን፣ ዓይና ክንፍጽሞ፣ ሰሪሕና ክንፍጽሞ ኣብ ነፍሲ ወከፍና ሂብና ኣሎ። ሎሚ ዝዕየ ዕዮ፣ ዝስራሕ ስራሕ ስለ ዘሎ እዩ። ሃሌሉያ። ወእግዚኣብሔር ልምነካ ኣለኹ። ሎም መዓልቲ ወእግዚኣብሔር ምንቕቓሕ ይኹን። ከምቲ ንሲምሶም ኣብ መንጎ ክልተ ነገር ከሎ መንፈስ እግዚኣብሔር መጺኡ ዝደረኾ፣ ሎም መዓልቲ ኣብ መንጎ ዘሎ ሰብ ብመንፈስካ ይደረኽ። ሎም መዓልቲ ኣብ ማንታ ነገር ዘሎ ብመንፈስካ ይደረኽ። ሎም መዓልቲ ኣብ መንጎ መንጎ ዘሎ ብመንፈስካ ይደረኽ። ሎም መዓልቲ ንዕዮና እግዚኣብሔር ምምላእ ክኸውን ንጸሊ ኣለኹ። ጸጋታት ኩሎም ዝወደቑ፣ ዝወደቑ ኣዕናቕ ሎም መዓልቲ ምልዓል ይኹን ንጸሊ ኣለኹ። ህዝብኻ የነቓቓሕ፣ ፍንሕንሕ ይኹን፣ ፍንሕንሕ ይኹን። ዝተፈላለየ ምቅርራብ ይኹን፣ ዝነቐጸ ኣዕጽምቲ ምልምላም ይኹን። ሎም መዓልቲ እጸሊ ኣለኹ። ብውህበት ጸጋ እግዚኣብሔር ኣምላኸይ ነዛ ማሕበር እዚኣ ዕልቕልቕ ኣብላ፣ ዕልቕልቕ ኣብሎም ብውህበት ጸጋታት ወእግዚኣብሔር። ፍንሕንሕ ይበሉ ነፍሲ ወከፎም እግዚኣብሔር። እቲ ንዓና ዝሃብካዮ ጸጋ ሲ ንኸንቱ ኣይኹን። ውህበት ጸጋ ንውህበት ጸጋ ንኸንቱ ከይትቕበሉ፣ ንሕና መዓይይቲ ኣምላኽ ኮይና ንምዕደኩም ኣለና ከም ተጻሕፈ፣ ንኸንቱ ከይንቕበሎ፣ ንዓዪ ክንከውን፣ ንጽዕት ክንከውን ሰብ ጸዓት ግበረና ወእግዚኣብሔር። እታ ኣብ ቲቶስ ዘላ ጸዓት፣ እታ ኣምላኽ ዘቐመጣ ከም ዝበለ፣ ኣብ ነፍሲ ወከፍና ጸዓት፣ ጸዓት እናበልና እስኪ ንጸሊ። ጸዓት፣ ጸዓት፣ ጸዓት ንምዝማር፣ ጸዓት ቃሉ ንምንባብ፣ ጸዓት ንምጽላይ። ሃሌሉያ። ጸዓት፣ ጸዓት እብል ኣለኹ። ጸዓት፣ ጸጋ ኣምላኽ ንኸንቱ ከይትቕበሉ፣ ንሕና መዓይይቲ ኣምላኽ ኮይና ንምዕደኩም ኣለና ከም ተጻሕፈ። ብሽም ኢየሱስ ክርስቶስ ንኸንቱ ኣይኾን እቲ ኣብ ህይወተይ ዘሎ ጸጋ፣ ንኸንቱስ ኣይኾን። ሰሪሐ ወዲኤ ኣብ ቅድሜኻ ክመጽእ፣ ነፍሲ ወከፍና ክንዓየሉ፣ ነፍሲ ወከፍና እግዚኣብሔር ብውህበት ጸጋና ክንንቀሳቐስ፣ ነፍሲ ወከፍና እግዚኣብሔር መመላእታ ናይ ጸጋና ውህበት ክንገብር እጸሊ ኣለኹ። ብሽም ኢየሱስ ክርስቶስ ምንቕቓሕ ይኹን። ብሽም ኢየሱስ ክርስቶስ ምንቕቓሕ ይኹን። ወኣምላኽ ንልምን ኣሎና። ምንቕቓሕ ይኹን። ኣእዳው እስኪ ይለዓዓል። ኣነቓቕሓኒ እስኪ በልዎ። ብሓድሽ ምንቕቓሕ፣ ብዘይተገለጽክዎ፣ ቅድሚ ሕጂ ብዘይተረኣኽዎ፣ ቅድሚ ሕጂ ብዘይኮንክዎ፣ ብሓድሽ ነገር ደርኮ ውሽጠይ እስኪ በልዎ። ሃሌሉያ። ብሓድሽ ነገር ደርኸኒ በልዎ ንእግዚኣብሔር። ሃሌሉያ። ሃሌሉያ። ሰባት ብዝፈልጠኹም ዘይኮነ ብዘይፈልጠኹም፣ ቅድሚ ሕጂ ብዘይተገለጽኩሞ፣ ቅድሚ ሕጂ ብዘይኮንኩሞ ኣምላኽ ግለጸኒ በልዎ። ሃሌሉያ። ክገልጸካ ይኽእል እዩ እግዚኣብሔር። ይኽእል እዩ ንሱ፣ ይኽእል እዩ። ብሓድሽ ሓይሊ ኣብ ህይወትካ ክመጽእ፣ ብሓድሽ ጸጋ ኣብ ህይወትካ ክመጽእ፣ ብሓድሽ ሓይሊ ኣብ ህይወትና ክመጽእ። ሃሌሉያ። ብሽም ኢየሱስ ክርስቶስ ሓድሽ ሓይሊ፣ ሓድሽ ሓይሊ፣ ሓድሽ ሓይሊ፣ ሓድሽ ሓይሊ፣ ድኻምን ተጽዕኖትን ሴሩ ዝወጽእ ሓይሊ ኣብ ልዕሊ ነፍሲ ወከፍ፣ ሓድሽ ሓይሊ፣ ሓድሽ ጸጋ፣ ሓድሽ ዝማሬ፣ ሓድሽ ንጸሊ ኣሎና። ወእግዚኣብሔር ተባረኽ። እግዚኣብሔር ኣምላኽና ነመስግነካ ኣሎና። ነቲ ኣብ ህይወትና ዝሃብካና ክንዓዮ ኣብ ልብና ዘቐመጥካዮ ንስኻ ኢኻ እሞ ነመስግነካ ኣሎና። ዕዮና ዓስቡ ከም ዝረክብ ኣሚንና ከነገልግለካ ኢና እሞ ስምካ ብሩኽ ይኹን። ፍረ መንፈስ መሊእና ከነገልግለካ ኢና እሞ ንስምካ ንባርኾ ኣሎና። ወእግዚኣብሔር ስምካ ብሩኽ ይኹን። ንስኻ እቲ ኣብ ህይወትና ዘቐመጥካዮ ጸጋ ምእንቲ ንኸንቱ ከይከውንሲ ኩሉ ግዜ ሰብ ጸዓት ስለ ዝገበርካና፣ እቲ ኣብ ህይወትና ዝኣጎድካዮ ሓዊ ክንሕልዎ ኸኣ ብቓልካ ስለ ዝተዛረብካና ክብሪ ንዓኻ ይኹን። ብጎይታ ብኢየሱስ ስም ኣሜን። ኣሜን። ጎይታ ባረኩም። ጎይታ ባረከ። ተባረኽ። ኣሜን። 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 ጎይታ ባረኩም። ኣሜን። ኣሜን። ተባረኽ። ሓራይ፣ ሓራይ። ኣነ ንዓኻ ከገልግል ንስኻ ቤተይ ክትባርኽ፣ ኣይ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ ንስኻ ቤተይ፣ ኣይ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ፣ ክንደይ፣ ክንደይ፣ ክንደይ። እስኪ ሓቢርና ብጣቕዒት ብጭብጨባ ዕልልታ ሃለሉያ። ኣነ ንዓኻ ከመልኽ ንስኻ ቤተይ፣ ኣይ ከምዚ ኢለ ምሳኻ ነብር ክንደይ ተዓዲለ። ሃሌሉያ፣ ሃሌሉያ። ሃሌሉያ። ቤተይ ክሰርሕ ከሎ እግዚኣብሔር ቤተይ ዝሰርሕ ኣምላኽ እዩ። ሃሌሉያ። ከተገልግሎ ከለኻ እግዚኣብሔር ቤትካ ዝሰርሕ ኣምላኽ እዩ። ሃሌሉያ። ኣነ ንዓኻ ከገልግል ንስኻ ቤተይ ክትባርኽ፣ ኣይ ከምዚ ኢለ ምሳኻ ክንደይ ተዓዲለ። ኣነ ንዓኻ ከገልግል ንስኻ ቤተይ ክትባርኽ፣ ኣይ ንዓኻ ከምልኽ ንስኻ ቤተይ። ኣይ፣ ከምዚ ኢለ ክንደይ ተዓዲለ። ዕልልታ ጣቕዒት። ክንደይ ተዓዲለ፣ ክንደይ፣ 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 ክንደይ። ሃሌሉያ። ነፍሰይ ንእግዚኣብሔር ባርኽዮ፣ ነፍሰይ ንእግዚኣብሔር ባርኽዮ፣ ነፍሰይ ንእግዚኣብሔር ኣገልግልዮ፣ ነፍሰይ ንእግዚኣብሔር ኣገልግልዮ፣ ነፍሰይ ንእግዚኣብሔር ኣመስግንዮ፣ ነፍሰይ ንእግዚኣብሔር ኣመስግንዮ፣ ንእግዚኣብሔር ኣመስግንዮ፣ ኣመስግንዮ፣ ኣገልግልዮ፣ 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 ሽብሸባ። ነፍሰይ ንእግዚኣብሔር ባርኽዮ፣ ነፍሰይ ንእግዚኣብሔር ኣገልግልዮ፣ ነፍሰይ ንእግዚኣብሔር ኣምልኽዮ፣ ነፍሰይ ንእግዚኣብሔር ወድስዮ፣ ንእግዚኣብሔር ኣምልኽ፣ ንእግዚኣብሔር፣ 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 ንእግዚኣብሔር። ነፍሰይ ንእግዚኣብሔር ኣምልኽዮ፣ ነፍሰይ ንእግዚኣብሔር ኣገልግልዮ፣ ነፍሰይ ንእግዚኣብሔር ኣምልኽዮ፣ ነፍሰይ ንእግዚኣብሔር ወድስዮ፣ ነፍሰይ ንእግዚኣብሔር ኣምልኽዮ፣ ነፍሰይ ንእግዚኣብሔር ኣገልግልዮ፣ ነፍሰይ ንእግዚኣብሔር ባርኽዮ፣ ነፍሰይ ንእግዚኣብሔር ወድስዮ፣ ንእግዚኣብሔር ኣገልግል፣ ንእግዚኣብሔር፣ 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 እስከ ብሽብሸባ። ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ፣ ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ። ነፍሰይ ንእግዚኣብሔር ኣምልኽዮ፣ ነፍሰይ ንእግዚኣብሔር ባርኽዮ፣ ነፍሰይ ንእግዚኣብሔር ኣገልግልዮ፣ ነፍሰይ ንእግዚኣብሔር፣ ንእግዚኣብሔር፣ ንእግዚኣብሔር ንበይኑ ንዑ፣ ንኢየሱስ ጥራይ፣ ንመንፈስ ቅዱስ፣ ንእግዚኣብሔር ኣገልግልዮ፣ ኣገልግልዮ፣ ኣገልግልዮ። ደጊም ተስኢ፣ ደጊም ንቕሒ ሎሚ፣ ሎሚ ተስኢ፣ ሎሚ በርትኢ። ኣገልግልዮ፣ ኣገልግልዮ፣ ኣመስግንዮ ብውዳሴ ብእልልታ ውዳሴ ብዝማሬ ብዘለኪ ብኹሉ ኩሉ ኣገልግልዮ፣ ኣገልግልዮ፣ ኣገልግልዮ። ሎሚ፣ ሎሚ ኣገልግልዮ። ጽባሕ ኣገልግልዮ። ድሕሪ ጽባሕ ኣገልግልዮ። ሶኒ ኣገልግልዮ። ሶሉስ ኣገልግልዮ። ረቡዕ ኣገልግልዮ። ሓሙስ፣ ዓርቢ፣ ቀዳም፣ ሰንበት ንዘለዓለም ኩሉ ግዜ ኣገልግልዮ፣ ኣገልግልዮ። ተረፍ ዘመንኪ ኩሉ ዕድሜኺ ኣገልግልዮ፣ ኣገልግልዮ። ኣነ ንዓኻ ከምልኽ ንስኻ ቤተይ ክትባርኽ። ኣይ፣ ከምዚ ኢለ ንዓኻ ክንደይ ተዓዲለ። ክንደይ ተዓዲለ። ኣነ ንዓኻ ከገልግል በልዎ። ኣነ ንዓኻ ከገልግል ንስኻ ቤተይ ክትባርኽ። ኣይ፣ ከምዚ ኢለ ክንደይ ተዓዲለ። ክንደይ ተዓዲለ። ኣብ ኢደይ ዘሎ ነፍሰይ ንእግዚኣብሔር ባርኽዮ። ነፍሰይ ንእግዚኣብሔር ባርኽዮ። ነፍሰይ ንእግዚኣብሔር ባርኽዮ። ነፍሰይ ተንስኡ፣ መዓልቲ ምንቃሕ ይኹን ኣብዚ ቦታ እዚ። ንእግዚኣብሔር፣ ንእግዚኣብሔር ትንሳኤ ኾነ። ሃሌሉያ። ንእግዚኣብሔር፣ ንእግዚኣብሔር ዘየገልግል ኣብዚ ቦታ የልቦን። ሃሌሉያ። ፍኒሕኒሕ ይኹን፣ ምንቅስቓስ ይኹን፣ ሓዊ ይኹን ኣብዚ ቦታ። ሃሌሉያ። ንእግዚኣብሔር፣ ንእግዚኣብሔር ብምንታይ? ብመንፈስ ቅዱስ፣ ብሓይሊ መንፈስ፣ ብሓይሊ መንፈስ፣ ብሓይሊ መንፈስ ኣገልግል፣ ብሓይሊ መንፈስ ኣገልግልዮ፣ ኣገልግል፣ ኣገልግልዮ፣ ኣገልግል፣ ወስኹሉ፣ ኣገልግልዮ፣ ኣገልግል፣ ንእግዚኣብሔር ኣገልግል፣ ንእግዚኣብሔር፣ ንእግዚኣብሔር፣ ንእግዚኣብሔር። ነፍሰይ ንእግዚኣብሔር፣ ነፍሰይ ንእግዚኣብሔር ባርኽዮ። ነፍሰይ ንእግዚኣብሔር ባርኽዮ። ነፍሰይ ንእግዚኣብሔር። ኣእዳውኩም ኣልዒልኩም እስከ ሃሌሉያ። ኦ፣ ኣውጁ። ኣብ ቤተይ ካብ ሎም መዓልቲ ትንሳኤ ኮይኑ እዩ። ኣብ መንፈሰይ ትንሳኤ ኮይኑ እዩ። ኣብ ስምዒታተይ፣ ኣብ ውሽጠይ ትንሳኤ ኮይኑ እዩ። ሃሌሉያ። ዳዊት ንነፍሱ እዩ ዝነገረላ። ነፍሲ ማለት ስምዒት፣ ፍቓድ፣ ፍልጠት እዩ። ንፍልጠቱ ይነግሮ ኣሎ። ፍልጠተይ ሎም መዓልቲ ተንስእ፣ ስምዒተይ ተንስእ፣ ፍቓደይ ሎም መዓልቲ ተንስእ። ንእግዚኣብሔር ተንስእ ኣታ ኣገልግል ይብሎ ኣሎ። ሃሌሉያ። ነፍሰይ ተንስኢ፣ ንእግዚኣብሔር ጉየይ። ሃሌሉያ። ዘመነይ ናይ እግዚኣብሔር እዩ። ዕድመይ ናይ እግዚኣብሔር እዩ። ሓይለይ ናይ እግዚኣብሔር እዩ። ሓይሊ ብዙሓት ሎም መዓልቲ ክሕደስ ይብል ኣለኹ። ሃሌሉያ። መንእሰያት ይደኽሙ፣ ኣባጽሕ ሰንከልከል ድብሉ፣ እቶም ንእግዚኣብሔር ዝጽበዩ ግና፣ ሃሌሉያ፣ ሓይሎም፣ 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 ሓይሎም ሎም መዓልቲ ይኸዱ ኣይደኽሙን፣ ይጎዩ ኣይሕለሉን። ክኸዱ ሎም መዓልቲ፣ ሃሌሉያ፣ ሓይልኹም እንደገና ክሕደስ እዩ ሎም መዓልቲ። ዝሕደስ ሓይሊ ኣሎ። ሃሌሉያ። ዓጽሚ ምስ ዓጽሚ፣ ጅማት ምስ ጅማት ተጋጢሙ እንደገና ትንሳኤ፣ ትንሳኤ ኮነ፣ ትንሳኤ ኮነ በኢየሱስ ክርስቶስ ስም። ሃሌሉያ። ትንሳኤ ኮነ። ሃሌሉያ። ኮነ ኣብ ቤትኪ፣ ኮነ ኣብ ቤትካ ትንሳኤ ሎም መዓልቲ። ሃሌሉያ። ኮነ፣ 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 ኮነ። ሃሌሉያ። ድምፅኹም ይሰማዕ፣ ከናፍርኩም ይከፈት። ሃሌሉያ። ትንሳኤ ኮነ፣ ብሽም ኢየሱስ ኮነ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። እግዚኣብሔር ቅዱስ ኢኻ፣ እግዚኣብሔር ቅዱስ ኢኻ፣ ኦ እግዚኣብሔር። ኣእዳውኩም ይልዓል፣ ሃሌሉያ። ኣሜን፣ ኣሜን። እግዚኣብሔር ቅዱስ ኢኻ፣ እግዚኣብሔር፣ እግዚኣብሔር ቅዱስ ኢኻ፣ እግዚኣብሔር ቅዱስ ኢኻ፣ እግዚኣብሔር፣ እግዚኣብሔር ቅዱስ ኢኻ፣ እግዚኣብሔር ቅዱስ ኢኻ። መሪጽካኒ ክዓጥነልካ ክኸውን ኣብ መቕደስካ፣ ጸዊዕካኒ ክዓጥነልካ ክኸውን ኣብ መቕደስካ፣ ተዓዲለ ከምልኽ ኣብ እግርኻ ኮይነ፣ ተዓዲለ ከምልኽ ኣብ እግርኻ ኮይነ፣ ተዓዲለ፣ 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 መሪጽካኒ ክዓጥነልካ ክኸውን ኣብ መቕደስካ፣ ጸዊዕካኒ ክዓጥነልካ ቅዱስ መቕደስካ፣ ተዓዲለ ክኸውን ኣብ እግርኻ ኮይነ። ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ተዓዲለ፣ ተዓዲለ፣ ተዓዲለ። ንዓኻ ከገልግል ተዓዲለ እግዚኣብሔር። ጸጋ ተቐቢለ፣ መንፈስ ተቐቢለ። ሃሌሉያ፣ ክብሪ ተቐቢለ፣ ቅብኣት ተቐቢለ። ሃሌሉያ። ረሊዝ ይኾን ኣሎ ናይ እግዚኣብሔር ሓይሊ ኣብዚ ቦታ። ሃሌሉያ። እሳት፣ እሳት፣ እሳት ኣብ ነፍሲ ወከፍ። ሃሌሉያ። ከምቲ ቃል እግዚኣብሔር ዝሎ ዝተመሰቓቐለ ሓዊ ድማ ኣብ ልዕሊኦም ወረደ፣ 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 ወረደ። እሳት ወረደ። ሃሌሉያ። ናይ እግዚኣብሔር ሓዊ ወረደ፣ ሓይሊ ወረደ፣ ጸጋታት ወረደ። ሃሌሉያ። ክብርታት ወረደ። ሃሌሉያ። ካብ ዘለኹሞ ዘልዕል፣ ዘተንስእ፣ ዘውፅእ። ሃሌሉያ። ከተማ ዝሽፍን፣ ሃገር ዝሽፍን፣ ኮንቲነንት ዝሽፍን፣ ኦ፣ ወረደ ናይ እግዚኣብሔር እሳት፣ እሳት፣ እሳት። ኣካይዳኻ ዝልውጥ፣ ኣገልግሎትካ ዝልውጥ፣ ህይወትካ ዝልውጥ፣ ሃሌሉያ፣ ጀነሬሽን ዝልውጥ ናይ እግዚኣብሔር ሓዊ ኣብዚ ከተማ ሎም መዓልቲ ፈሰሰ፣ ፈሰሰ፣ ፈሰሰ። ረሊዝ፣ ሃሌሉያ፣ ረሲቭ ኢት፣ ሃሌሉያ። ኦ፣ ሻሃባጋና ላባዶላ ቢላቦሻ፣ ሼካ ባሃዳ ላባዳ፣ እሳት፣ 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 ሼኮ ባሃዲያና ማሃዲያዶስ፣ ሜካንታ ካላዲላ ቦርዳንዲያላ ማሳ። ኦ፣ ሰይፊ፣ ሰይፊ፣ ጸላእቲ ዝሃርም፣ ሃሌሉያ፣ ናይ እግዚኣብሔር እሳት፣ ከተማ ዝልውጥ፣ ሃሌሉያ፣ ናይ ቫንኮቨር ብሰሜን ዝልውጥ፣ ብምዕራብ ዝልውጥ፣ ብምብራቕ ዝልውጥ፣ ብምብራቕ ዝልውጥ ነዛ ከተማ ካብዚ ቤት ዝወፁ ሓያላት ወፁ፣ ሰራዊት ወፁ፣ ብርቱዓት ተንስኡ ካብዚ ቤት እዚ፣ ካብዚ ቤት እዚ ብሓይሊ፣ ሃሌሉያ፣ ፈንቂሎም ወፁ ብላ ኣለኹ በኢየሱስ ክርስቶስ ስም። ኦ፣ ሃሌሉያ፣ እሳት፣ ሃሌሉያ፣ ናይ እግዚኣብሔር ሓይሊ ተለቀ፣ ኣብ ህፃናት ተለቀ፣ ኣብ ዓበይቲ ተለቀ፣ ኣብ ንኣሽቱ ተለቀ። ሎም መዓልቲ ፍሉይ ሓዊ፣ ሃሌሉያ፣ እሳት፣ እሳት፣ እሳት በኢየሱስ ክርስቶስ ስም። I release it, the power, the fire of Holy Ghost በኢየሱስ ክርስቶስ ስም። ከምቲ ትማሊ ትመላለሶ ዝነበርካ ኣይክትመላለስን ኢኻ። ሃሌሉያ። Something is happening tonight. ኦ፣ ሃሌሉያ። ለውጢ ኮነ፣ ክብሪ ኮነ፣ ሓይሊ ኮነ፣ ለውጢ ኮነ፣ ትንሳኤ ኮነ ኣብዚ ቤተ ክርስቲያን። ሃሌሉያ። ምውፃእ ኮነ፣ ምውራድ። ምላስ ኮነ በኢየሱስ ክርስቶስ ስም። ሃሌሉያ። ዋው፣ ሃሌሉያ። እሳት፣ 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 እሳት። ማካሃዳላ ለካምባ ሃዶላ ቢያላ ማሳ። ኦ፣ ሃሌሉያ። ሓይሊ ኣጋንንቲ ዝሃረመ፣ ሓይሊ ጠንቆልቲ ናይዚ ከተማ፣ ናይዚ ከተማ ጠንቆልቲ ዝሃረመ ሓዊ፣ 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 ሓዊ በኢየሱስ ክርስቶስ ስም። ሃሌሉያ። ዎ ታማጋ ሃዲያ ሳና። ኦሆ፣ ዎ፣ ዎ፣ ሃሌሉያ፣ ሃሌሉያ፣ ኦ፣ ሃሌሉያ፣ ኦ፣ ኣምልኹ፣ ኣምልኹ፣ ኣምልኹ። ሃሌሉያ፣ ሃሌሉያ፣ ኦ፣ ሃሌሉያ፣ ሃሌሉያ፣ ኦ፣ ሃሌሉያ፣ ሃሌሉያ፣ ኦ፣ ሃሌሉያ፣ ኦ፣ ሃሌሉያ፣ ኦ፣ ሃሌሉያ፣ ኦ፣ ሃሌሉያ። ብሓደ ድምፂ፣ ኦ፣ ሃሌሉያ፣ ኦ፣ ሃሌሉያ፣ ኦ፣ ሃሌሉያ፣ ኦ፣ ጠጠው ዘይብል ናይ እግዚኣብሔር ሓዊ። ኦ፣ ሃሌሉያ፣ ኦ፣ ሃሌሉያ። ሰደደ እሳት፣ ሃሌሉያ። ካብ ሓደ ናብ ሓደ፣ ሃሌሉያ። ኦ፣ ሃሌሉያ። ኣብ ዘለኽዮ ፈውሲ ኣሎ፣ ኣብ ዘለኻዮ ምትንካፍ ኣሎ። ሃሌሉያ። ካብ ጸጉሪ ርእስኻ ስጋዕ ጫፍ እግርኻ ሕጂ ሓዊ ናይ እግዚኣብሔር፣ ሃሌሉያ። ነገራት ዝልውጥ፣ ሃሌሉያ። ኣብ ዘለኻዮ ሕማም ዘበለ፣ ሃሌሉያ። ማእሰርቲ ዘበለ ተሰብረ፣ ተቐንጠጠ፣ ካብ ልዕሌኻ ወደቐ። ሃሌሉያ። ሃሌሉያ። ኦ፣ ሃሌሉያ። ኦ፣ ሃሌሉያ። ሃሌሉያ። ኦ፣ ሃሌሉያ። ኦ፣ ሃሌሉያ። ኦ፣ ሃሌሉያ። ናይ ቃል ኣምላኽ ጥሜት፣ ናይ መንፈስ ቅዱስ ጽምኢ፣ ሃሌሉያ። ናይ እግዚኣብሔር ቃል ጥሜትን ጽምኣትን ኣብ ውሽጢ ነፍሲ ወከፍ፣ ሃሌሉያ። ናይ ጸሎት ጥሜት፣ ሃሌሉያ። ገጽ እግዚኣብሔር ናይ ምድላይ ጥሜት ኣብ ነፍሲ ወከፍ ኣተወ፣ ኣተወ፣ ሃሌሉያ። ጥሜት መንፈስ ቅዱስ፣ ጥሜት ክብሪ እግዚኣብሔር፣ ጥሜት፣ ሃሌሉያ። ኣብዚ ቦታ እዚ፣ ሃሌሉያ፣ ብሽም ኢየሱስ። በኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይንብርከኹ ኣብ ቅድሜኻ። ጥዑም ዝደሃዩ ዜማ የስምዑልካ። ንሕና እውን ኣምላኽና ነኽብረካ፣ ፍግም ኢልና ንሰግድ ኣብ ቅድሜኻ። ኣታ ንስኻ ስበር ዓቢ ኢኻ፣ ኣብ ሰማይን ኣብ ምድርን። ሰማይን ኣብ ምድርን ምልክዮና። በላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይንብርከኹ ኣብ ቅድሜኻ። ጥዑም ዝደሃዩ ዜማ የስሙልካ። ንሕና እስኪ ከምኡ ድማ ንበሎ። ፍግና ንሰግድ ኣብ ቅድሜኻ። ኣታ ንስኻ ስምበር ዓብዪ ኢኻ። ኣብ ሰማይን ኣብ ምድርን ኣብ ሰማይን ኣብ ምድርን ምልክቶካ። ክብሪ ንጎይታና ይኹን። እግዚኣብሔር ኣምላኽና ኣምልኾ ይግብኦ እዩ። ንሱ ኣገልግሎትና ይግብኦ እዩ። ክብርን ስብሓትን ካብ ሕጂ ንዘለኣለም ንዑ ንበይኑ ይኹን። ኣሕዋተይ፣ ሓደ ጸሎት ክንጽሊ ኢና። ጸሊና ኢና ጸኒሕና፣ ግን ሓንቲ ጸሎት ክንጽሊ ኢና። እዚ ሎማዓንቲ እግዚኣብሔር ዝተዛረበና ትእዛዝ እዩ። ንእግዚኣብሔር ኣገልግሉ ትእዛዝ እዩ፣ ኣሕዋት። ክንጽሊ ኢና ሎማዓንቲ። እንታይ ኢልና ኢና ንጽሊ? ብዙሓት እንታይ እባ ከገልግል፣ እንታይ ክኸውን ኢልና ፓዝል ንኸውን ሰባት እንድሕር ደኣ ሃሊና ኮይንና፣ እግዚኣብሔር ሎማዓንቲ ከምቲ ዝበለና ኣብ ቃሉ ኣምላኽ ኣብ ልብና ሓሳብ ከእትወልና ክንጸሊ ኢና። ኣሕዋተይ፣ ንኻልኦት ከኣ ንጸልየሎም። እቶም ንሕና ፈሊጥናዮ ኢና ንብል ንጸልየሎም እስኪ። ኣብዚ ጉባኤ ዘሎ ሰብ፣ እቲ ብስም ክርስቶስ ዝተጸውዐ ሰብ፣ እቲ ንእግዚኣብሔር ከገልግል ዝተጸውዐ ሰብ፣ ነዚ ቅዱስ ኣምላኽ ከገልግል፣ ነቲ ዓቢ ተልእኾ ከኣ ክኸይድ እዩ ተጸዊዑ። ስለዚ እስኪ ንጸሊ፣ ኣምላኽ ኣብ ነፍሲ ወከፍና ሓሳብ ከንብር። ሃሌሉያ። እግዚኣብሔር፣ እግዚኣብሔር ቅዱስ ኣምላኽ ንልምነካ። ኦ ኣምላኽ፣ ዓበይትናን ንኣሽቱናን ብሓሳብ ኣምላኽ ክንመልእ፣ ኣነ እዚኣ እያ ቦታይ፣ ኣነ እዚኣ እያ ዕዮይ፣ ኣነ እዚኣ እያ ስርሐይ ክሳዕ እንብል፣ ከምቲ ብዘመን ነህምያ ዝኾነ ድማ ኣልጊብና ምንዳቕ ክኾነልና። ሃሌሉያ፣ ኦ እግዚኣብሔር፣ ነቲ ዓቢ ስምካ ዝኸውን እግዚኣብሔር ኣምላኽ ኣገልግሎት ኣብ ህዝብኻ ይምላእ። ህዝብና እግዚኣብሔር ብልቡ ሓሳቡ ይምላእ። ኦ ኣምላኽ፣ እጽሊ ኣለኹ፣ ሓሳብ ዘበለ እግዚኣብሔር ኣብ ህዝብኻ ይንበር። ኦ ኣምላኽ፣ ከምኡ ድማ ብዝሒ ጸጋ ኣብ ህዝብኻ ኣፍስስ። ብዝሒ ጸጋ ኣብ ህዝብኻ ኣፍስስ፣ ኦ እግዚኣብሔር። ኦ ኣምላኽ፣ ፍረ ብኡ እግዚኣብሔር ኣምላኽ ይኹን። ኦ ኣምላኽ፣ ስምካ ይገልገል፣ ስምካ ይገልገል፣ ኦ እግዚኣብሔር። ሃሌሉያ። ኣሜን። ኣሜን። እዚ ዓቢ ጎይታ ከምልኾየ ብፍጹም ዘይርታዕ ከምልኾየ ነደቕቲ ዝነዓቕዎ ከምልኾየ ነቲ ርእሲ መኣዝን ከምልኾየ ነዚ ዓቢ ጎይታ ከምልኾየ ብፍጹም ዘይርታዕ ከምልኾየ ነደቕቲ ዝነዓቕዎ ከምልኾየ ነቲ ርእሲ መኣዝን ከምልኾየ። ሃሌሉያ። ዓብዩ እግዚኣብሔር። ዘይርታ ከምልኾይ ነደቕቲ ዝንዓቕዎ ከምልኾይ ነቲ ርእሲ መኣዘ። ኣእዳውና ኩላትና ከነልዕል ኢና። በዚ ቅንያት እዚ ከገልግሉና ምስ ንቐነዩ ኣሕዋትና ክንባርኾም ኢና። ካብ ቤት እግዚኣብሔር ክንባርኾም ኢና ኣሕዋተይ። ንሓውና ጎትሽ፣ ንሓውና ሳሚ። በረኸት ኣሕዋተይ፣ እዚ ከምዚ ዝበለ ዕድል ኣምላኽ ይሂብዎ። ከመይ ደስ ዘብል ዕድሎት። ኣፎም ከፊቶም ነዚ ክቡር እግዚኣብሔር ከገልግሉ። ሃሌሉያ። እስኪ ንኣምላኽ ከነኽብሮ ኢና። ከምኡ ድማ እስኪ እግዚኣብሔር መመሊሱ ብጸጋ ክባርኾም። ኣሕዋተይ፣ እዚ መዝሙር እዚ ምድሪ ክኸድን፣ ኩሉ ሰብ ንእግዚኣብሔር ክዝምር፣ ኣብ ሓወይ ሳምስ ከምኡ ዓይነት ጸጋ ይፍሰስ። መመሊሱ እስኪ ይብዛሕ፣ መመሊሱ እስኪ ይፍሰስ ናይ እግዚኣብሔር ጸጋ። ኣምላኸይ ብዙሕ እዩ ውህበትካ። ሃሌሉያ። እግዚኣብሔር ጸጋ ዘበለ ኣብ ሓወይ ኣፍስስ። ብስም እግዚኣብሔር ካብ ቤትካ ንባርኾ ኣለና። ጸጋ ኣምላኽ ምስኡ ይኹን። እግዚኣብሔር ቀቅድሚኡ ውፃእ ምስኡ የበሎ። ፍረ እግዚኣብሔር ኣምላኽ ክትህቦ። ወኣምላኽ እግዚኣብሔር ኣምላኽ እቲ ንስምካ ዝበቅዕ፣ እቲ ንስምካ ዘኽብር እግዚኣብሔር መዝሙር ወኣምላኽ ካብ ከብዱ ይውፅእ። ይዘምር እግዚኣብሔር ኣምላኽ ንህዝብኻ ንጥቕሚ ንበረኸት ንጸጋ ንፈውሲ ይኹን። ወእግዚኣብሔር ኣምላኸይ በዚ መዝሙር እዚ ብዙሓት ይፈወሱ። ብመዝሙራቱ ወእግዚኣብሔር ኣምላኽ ብዙሓት በረኸት ይከደኑ። ንሓወይ ጎትሽ ድማ ከምኡ እስኪ እግዚኣብሔር ኣብ ኩሉ ዘበለ ብቓሉ ብኣገልግሎቱ ብኹሉ እግዚኣብሔር ምስኡ ክኸውን። ነዞም ኣሕዋት እዚኣቶም ከምቲ ክንመሃሮ ዝቐነና ብግብሮም ከምኡ ድማ ብቓሎም እስኪ ሃሌሉያ ከኣልቲ ክኾኑ፣ ሓቂ ነቲ ቃል ክነብሩ፣ እግዚኣብሔር እሙናት ክገብሮም፣ እሙናት ሰብ ሕድሪ። ሃሌሉያ። እዚ ተዋህብዎ ዘበለ ኩሉ ክሳዕ መወዳእታ ከብጽሕዎ፣ ነቲ ገንዘብ ሕድሪ ክሕልዎ፣ ክቃለሱ፣ ክጋደሉ። ሃሌሉያ። እግዚኣብሔር ኣምላኸይ ናይ መንፈስካ ሓይሊ ኣብ ነፍሲ ወከፎም እግዚኣብሔር ክፈስስ እጽሊ። ኣብዞም ኣሕዋተይ ኣብ ቤቶም፣ ኣብ ስድራ ቤቶም፣ ኣብ ኣገልግሎቶም፣ ኣብ ማሕበራቶም እግዚኣብሔር ኣብ ዝኸድዎ ዘበሉ፣ ኣብ ዝረገጽዎ ዘበሉ፣ ኣብ ዝተዛረብዎን እግዚኣብሔር ኣብ ዝሓለፍዎን ዘበሉ ኩሉ ክኸውን ይጽሊ ኣለኹ። ክብርኻ እግዚኣብሔር ኣምላኸይ ንኽብርኻ ተጠቀመሎም። ክብርኻ እግዚኣብሔር ኣምላኽ ምስኦም ይኹን። ቀቅድሚኦም ውፃእዎ ኣምላኽ፣ ቀቅድሚኦም ውፃእ ኢልና ንጽሊ ኣለና። ዘላለማዊ ኣምላኽ ብጎይታ ብየሱስ ስም ነመስግነካ ኣለና። ንስኻ ዓብዪ ኢኻ እሞ ዕቤት ዘበለ ስልጣን፣ ክብሪ፣ ኣምልኾን ሓይልን ተኣዛዝነትን ስግደትን ንበይንኻ ይኹን እግዚኣብሔር ኣምላኽና። ከምኡ ድማ በዚ ቅንያት እዚ ንህዝብኻ ኣኪብካ እግዚኣብሔር ኣምላኸይ ንኸንቱ ድለዩኒ ኣይበልካን። እንታይ ደኣ እግዚኣብሔር ኣምላኸይ ደገ ሰማያት ከፊትካ ክትባርኸና ስለ ዝቐነኻ የመስግነካ ኣለኹ። ኣምላኸይ እግዚኣብሔር ንስኻ ንመንፈስና ስለ ዘንቃሕካዮ ከምኡውን ስለ ዘነቓቓሕካዮ ሓዊ ናይ መንፈስካ እግዚኣብሔር ኣምላኸይ ኣብ ነፍሲ ወከፍካ እግዚኣብሔር ኣምላኽ ክቃጻጸል በዚ ቅንያት እዚ ስለ ዝገበርካ የመስግነካ ኣለኹ። ንስኻ ኣምላኽና ኢኻ፣ ንስኻ ንጉስና ኢኻ። ነገልግለካን ነኽብረካን ኣለና። ጎይታ ንጽሊ ኸኣ ኣለና። በዚ ዝተቐጻጸልናዮ ምቅጻል ከኣ እግዚኣብሔር ኣምላኽ ኣብ ንሓድሕድና ምግልጋል ክኾነልና፣ ኣብ ንሓድሕድና ምቅብባል ክኾነልና ብመንፈስ ነዛ ማሕበር እግዚኣብሔር ክትባርኻ ይጽሊ ኣለኹ። ኣምላኽና እግዚኣብሔር በዚ መንፈስ እዚ ተመሊእና ድማ ነቲ ኣብ ውሽጥና ዝረኸብናዮ ሓጎስ ነዚ ጉስነት እዚ እግዚኣብሔር ነቶም ኣብ ጸልማት ዘለዉ ንምንጋር ሓይሊ ክህበና ንጽሊ ኣለና። ኣፍና ይከፈት ወእግዚኣብሔር ኣምላኽ ብጎይታ ብየሱስ ስም ናይ ነፍሲ ወከፍና ኣፍና ክኽፈት ይጽሊ ኣለኹ። ኣምላኽ ዕድል ዘበለ ክፈተልና፣ ዝሰምዓ ኣእዛን ሃበና፣ ዝውግኣ ልቢ ድማ እግዚኣብሔር ሃበና። ቅዱስ እግዚኣብሔር ብሕልፊ ኣብዚ ሰሉስ እዚ እግዚኣብሔር ዝህሉ ናይ ወንጌል ዝርግሐ ኣገልግሎት መንፈስ ቅዱስ ምሳና ኩን። ኣምላኽ ንህዝብኻ ብጽሓዮ፣ ቀዲምካ ተዛረቦ፣ ቀዲምካ ኸኣ እግዚኣብሔር ናባኻ ክትመልሶ እጽሊ ኣለኹ። ዘላለማዊ ኣምላኽ ነዞም ከገልግሉና ዝቐነዩ ኣሕዋትና ድማ ብስም እግዚኣብሔር ደጊምና ንባርኾም ኣለና። ጸጋ ምስኦም ይኹን። ኣምላኸ መመሊስካ ክትመልኣሎም ብጎይታ ብየሱስ ክርስቶስ ስም እጽሊ ኣለኹ። እግዚኣብሔር ኣምላኸ በታ ንስኻ ብኽብሪ ትግለጸላ ገለ ከይሓፍሩ ምእንቲ ብኹሉ ትብዓት ወእግዚኣብሔር ኣምላኸ ክቆሙ ምእንቲ ጸጋ ዘበለ እግዚኣብሔር ንህይወቶምን ንቤቶምን ክመልእ እጽሊ ኣለኹ። ዘላለማዊ ኣምላኽ ነዞም ኣብዚ ቅነ ከገልግሉና ዝጸንሑ ዝቐነዩ ኩሎም ዝረኣናዮምን ዘይረኣናዮምን ድማ ዝጸለዩ፣ ዝተግሁ፣ ዝጎየዩ፣ ዝጸዓሩ፣ ዝቐሃቱ እግዚኣብሔር ኣምላኽ ንኹሎም ብስብሒ ቤትካ ኣጽግቦም፣ ጸጋ ሃቦም። ብስም እግዚኣብሔር ብሩኻት ይኹኑ። ንጸሊ ኣለና ወኣምላኽ ዘመንና ኩሉ እግዚኣብሔር ክትቆጻጸሮ ንጽሊ። ኣምላኽ በዚ ነገር እዚ ድማ ኩሉ ግዜ እግዚኣብሔር እናተቓጻጸልና ክንከይድ ከኣ ብመንፈስካ ከተዕጥቐና ደጊምና ንጽሊ። ሓዊ መንፈስ ቅዱስ እግዚኣብሔር ኩሉ ሳዕ ምሳና ክኸውን መመሊሱ እግዚኣብሔር ከቀጻጽለና ንጽሊ ኣለና። ኣምላኸይ፣ እዚ ቤት፣ እዚ ህዝቢ እዚ ናብ ቤቱ ክኸይድ እንከሎ፣ ኦ ኣምላኽ፣ በረኸትካ ክኸድኖ ብየሱስ ስም እጽሊ ኣለኹ። ካብ ክፉእ ዘበለ ክትሕልዎም፣ ቅንያቶምን ሰሙናቶምን እግዚኣብሔር ክትባርኾም እጽሊ ኣለኹ። ኦ ኣምላኽ፣ ተግባር ኣእዳዎም ብሩኽ ክኸውን፣ ዕዮታቶም ክሰልጠሎም፣ እግዚኣብሔር ኣምላኸይ፣ ብኹሉ ወገን ድማ ዝሰለጠሎም ሰባት ክኾኑ ይጽሊ ኣለኹ። ድሌት ልቦም፣ ኦ እግዚኣብሔር፣ ብስምካ ክትመልኣሎም፣ ልማኖ ከናፍሮም፣ ኦ ኣምላኸይ፣ ከም ቅዱስ ፍቓድካ ክትመልኣሎም እጽሊ ኣለኹ። ዘላለማዊ ኣምላኽ፣ ምሳና ስለ ዘለኻ ተባረኽ። ምሸትና ኩሉ ሕለፎ። ብስም ጎይታናን መድሓንናን የሱስ ኢና ንጽሊ። ስለ ትሰምዓና ኸኣ ተመስገን። ኣሜን። እግዚኣብሔር ይባርኽኩም። መደብና ኣብዚ ወዲእና ኣለና። ብሰላም ኪዱ። ናይ ሻሂ ግዜ በዚ ኣለና። ናይ ሕብረት ግዜ በዚ ኣለና።